ኣትናቴዎስ ምስ ቄርሎስ፣ ተባዕ ድዮስቆሮስ፣ ብፁዓን ሃዋርያት ቀዳሞት ሲኖዶስ፣ ጎደሎ ዘይብላ ፍጹም ዘይትሕደስ ተዋህዶ እንዳበሉ ኣሕፊሮም ዲያብሎስ። ተዋህዶ ሃይማኖትና ፍጹም ዘይትናወጽ ጽኑዕ መሰረታ፣ ቅድስት እያ ብኽቡር ደሙ ዘፍረያ ክርስቶስ ጌታ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መጀመርያ ልዑለ ባህሪ ቅዱስ እግዚኣብሔር ኣምላኽና ክሳብ እዚ ዕለት እዚ ብሰላም ብጥዕና ስለ ዝሓለወና ክብርን ምስጋናን ንዘለኣለም ዓለም ንዑ ይኹን። ናይ እመብርሃን ናይ ቅድስት ድንግል ማርያም ኣማላድነት፣ ናይ ቅዱሳን መላእክት ተረዳእነት፣ ናይ ኩሎም ቅዱሳን ጸጋን በረኸትን ረድኤትን ምስ ኩላትና ውሉደ ጥምቀት ይኹን። ሕራይ እምበኣር ደጊምና እግዚኣብሔር ክሳብ እዚ ዕለት እዚ ስለ ዝሓለወና፣ ዕድመ ንንስሓ ስለ ዝሃበና ክብርን ምስጋናን ንዑ ይኹን። ሎሚ ከም ፍቓድ እግዚኣብሔር ኣምላኽ ክንዘራረበሉ ተደልዩ ዘሎ ኣርእስቲ ወይ ድማ ናይ ሎሚ መዘራረብና፣ ብርሃነ ዓለም ቅዱስ ጳውሎስ ናብ ወዱ ቅዱስ ጢሞቴዎስ ኣብ ዝለኣኾ መልእኽቲ፣ ንቓል ሓቂ ትኽ ንትኽ ዝምህር፣ ዘሕፍር ዘይብሉ ዝተመስከረሉ ኣገልጋሊ ጌርካ ገዛእ ርእስኻ ንኣምላኽ ክተወፊ ጸዓር ይብል። ካልኣይ ጢሞቴዎስ ምዕራፍ 2 ፍቕዲ 15፣ ንቓል ሓቂ ትኽ ንትኽ ዝምህር፣ ዘሕፍር ዘይብሉ ዝተመስከረሉ ኣገልጋሊ ጌርካ ንገዛእ ርእስኻ ንኣምላኽ ከተወፊ ጸዓር። ብርሃነ ዓለም ቅዱስ ጳውሎስ ናብ ጢሞቴዎስ ኣብ ዝለኣኾ ኣብ ካልኣይ መልእኽቱ ምዕራፍ 2 ካብ ፍቕዲ 1 ጀሚርና እንተ ደኣ ኣንቢብናዮ፣ እሙን ኣገልጋሊ ክርስቶስ ይብል። ጢሞቴዎስ ወደይ፣ በቲ ኣብ ክርስቶስ ኢየሱስ ዘሎ ጸጋ ደልድል። ነቲ ኣብ ቅድሚ ብዙሓት ምስክር ካባይ ዝሰማዕካዮ ነገር ካልኦት ክምህሩ ንዝከኣሎም እሙናት ሰባት ሕድሪ ሃቦም። ከም ንፉዕ ናይ ክርስቶስ ኢየሱስ ወተሃደር ምሳይ ኮንካ መከራ ጽገብ። ንኣዛዚኡ ከሐጉስ ዝደሊ ኣብ ኣገልግሎት ዘሎ ወተሃደር ብኻልእ መነባብሮ ኣይሕለኽን እዩ። ከምኡ እውን እቲ ኣብ ጸወታ ዝወዳደር ከም ሕጊ ገይሩ እንተዘይተወዳዲሩ ኣኽሊል ዓወት ኣይክረክብን እዩ። እቲ ዝጽዕር ሓረስታይ ካብቲ ዘፍረዮ እቲ ቀዳማይ ግደ ክወስድ ይግብኦ እዩ። እግዚኣብሔር ንኹሉ እትርድኣሉ ኣእምሮ ክህበካ እዩ እሞ፣ ነዚ ዝብሎ ዘለኹ ኣስተውዕሎ። ነቲ ካብ ዘርኢ ዳዊት ዝተወልደ፣ ካብ ምዉታን ዝተንስአ ኢየሱስ ክርስቶስ ዘክሮ። እቲ ኣነ ዝሰብኮ ወንጌል ከኣ እዚ እዩ። በዚ ወንጌል እዚ ኸኣ ከም ገባር ክፉእ ተኣሲረ ሓሳረ መከራ ይጸግብ ኣለኹ። ቃል ኣምላኽ ግና ኣይእሰርን እዩ። ስለዚ እቶም ሕሩያት ነቲ ዘለኣለማዊ ክብሪ ዘውህብ ብክርስቶስ ኢየሱስ ዝርከብ ድሕነት ምእንቲ ክረኽቡ ንኹሉ እዕገስ ኣለኹ። እዚ ዝስዕብ ቃል እሙን እዩ። ምስኡ እንተ ሞትና፣ ምስኡ ኸኣ ብህይወት ክንነብር ኢና። እንተ ተዓገስና፣ ምስኡ ኸኣ ክንነግስ ኢና። እንተ ኸሓድናዮ፣ ንሱ እውን ክኽሕደና እዩ። ንሕና እሙናት እንተዘይኮይንና፣ ንሱ ንርእሱ ክኽሕድ ስለ ዘይክእል፣ እሙን ኮይኑ እዩ ዝነብር። ንዝሰምዕዎ ዘጥፍኦም ረብሓ ዘይብሉ ቃል ከይበኣሱ፣ ንዝሰምዕዎ ዘጥፍኦም ረብሓ ብዘይብሉ ቃል ከይበኣሱ፣ ኣብ ቅድሚ እግዚኣብሔር እናመስከርካ እዚ ኣዘክሮም። ንቓል ሓቂ ትኽ ንትኽ ዝምህር፣ ዘሕፍር ዘይብሉ ዝተመስከረሉ ኣገልጋሊ ጌርካ ገዛእ ርእስኻ ንኣምላኽ ክተወፊ ጸዓር። ነቲ መንፈስ ዘይብሉ ኮንቱ ክትዕ ግና ካባኻ ኣርሕቆ። ከመይ እቶም ነዚ ዘዘውትሩ ካብ ኣምላኽ እናረሓቑ እዮም ዝኸዱ። ትምህርቶም ከም መንሽሮ እንዳለሓመ ዝባላዕ እዩ። ኣብ መንጎኦም ሄሜኔዎስን ፈሊጦስን ዝበሃሉ ይርከብዎም። ንሳቶም ካብ እምነት ዘንቢሎም፣ ትንሳኤ ሙታን ቅድሚ ሕጂ ኮይኑ እዩ እናበሉ እምነት ብዙሓት ሰባት ይገላብጡ ኣለዉ። እቲ ጽኑዕ መሰረት ኣምላኽ ግና ዘይነቓነቕ እዩ። እግዚኣብሔር ነቶም ናቱ ዘበሉ ይፈልጦም እዩ። ስም እግዚኣብሔር ዝሰሚ ዘበለ ኸኣ ካብ ክፍኣት ይርሓቕ ዝብል ማሕተም ኣለዎ። ኣብ ዓቢ ቤት ካብ ዕንጨይትን ሜረትን ዝተሰርሐ ኣቑሑ ድማ እምበር፣ ኣቑሑ ወርቅን ብሩርን ጥራይ ኣይኮነን ዝርከብ። ገሊኡ ንኽብረት፣ ገሊኡ ንውርደት ድማ ይኸውን። እምበኣር ሓደ እኳ ገዛእ ርእሱ ካብ ክፉእ ዘበለ ኩሉ እንተ ኣንጽሀ፣ ንሱ ኣቕሓ ክብሪ ዝተቐደሰ ንኣገልግሎት ጐይትኡ ዝጠቅም ንሰናይ ግብሪ ዘበለ ዝተዳለወ ይኹን። ካብ ክፉእ ትምኒት ግብዝና ህደም። ምስቶም ብንጹህ ልቢ ንእግዚኣብሔር ዝጽውዕዎ ኸኣ ኣስኣሰር ጽድቅን እምነትን ፍቕርን ሰላምን ሰዓብ። ባእሲ ከም ዘምጽእ ፈሊጥካ ካብቲ ዓሻን ደንቆሮን ዝኾነ ክትዕ ርሓቕ። ኣገልጋሊ እግዚኣብሔር ምስ ኩሉ ለዋህ ንፉዕ መምህር ዕጉስ ክኸውን ደኣ እምበር ተባኣሳይ ክኸውን ኣይግብኦን እዩ። ምናልባሽ እግዚኣብሔር ንሓቂ ምእንቲ ክፈልጥዋ ኢሉ ንስሓ እንተሃቦም ኣይፍለጥን እዩ እሞ፣ ንሱ ነቶም ተጻረርቲ ብህድኣት የረድኦም። ንሳቶም ከኣ ካብቲ ፍቓዱ ክገብሩ ኢሉ ኣሲርዎም ዝነበረ መፈንጠራ ዲያብሎስ መሊቖም ናብ ልቦም ክምለሱ እዮም። እግዚኣብሔር ኣምላኽና ስለ ቃላቱ ዝኸበረን ዝተመስገነን ይኹን። እዚ ብርሃን ዓለም ቅዱስ ጳውሎስ ነቲ ዘፍቅሮ ወደ መዝሙሩ፣ ነቲ ናይ መንፈስ ወዱ ዝኾነ ጢሞቴዎስ ኣብ ዝለኣኸሉ መልእኽቲ ኢና ንረኽቦ። ከምቲ ዝተባህለ ኸኣ እዚ ኣብ ካልኣይ ጢሞቴዎስ ምዕራፍ 2 ካብ ፍቕዲ 1 ጀሚርና እንተ ደኣ ኣንቢብናዮ ብዛዕባ እሙን ኣገልጋሊ እዩ ዝብል። ቅዱስ ጢሞቴዎስ ከመይ ዓይነት ሰብ ክኸውን ከም ዝግብኦ፣ ገድሊ ክርስትና ከመይ ምዃኑ፣ ንሱ እውን ካብ ብርሃን ዓለም ቅዱስ ጳውሎስ ዝተምሃሮ ትምህርትን ዝረኣይዎ ኣካይዳን ዝረኣዮ ኣነባብራን ተኸቲሉ ልክዕ ከም ጳውሎስ ኮይኑ ንክርስትያናዊ ህይወት ክሓልፍ ከም ዝግብኦ፣ ሓላፍነቱ ክዋፃእ ከም ዝግብኦ ብርሃን ዓለም ቅዱስ ጳውሎስ ኣስፍሕ ኣቢሉ ገሊጹሉ ኣሎ። ንሕጂ ግና ብዛዕባ ብርሃን ዓለም ቅዱስ ጳውሎስ ኮነ ብዛዕባ ቅዱስ ጢሞቴዎስ ንዛረበሉ ኣርእስቲ ኣይኮነን። እዚኣ መበገሲት ሓሳብና ከምቲ ዝበልክዎ ኣብ ካልኣይ ጢሞቴዎስ ምዕራፍ 2 ካብ ፍቕዲ 15 ዘላ ንቃል ኣምላኽ ትኽ ንትኽ ዝምህር፣ ዘሕፍር ዘይብሉ፣ መንቀብ ዘይብሉ፣ ንገዛእ ርእሱ ዝተመስከረሉ ኣገልጋሊ ወይ ድማ ዝተመስከረሉ ኣገልጋሊ ኮይንካ ንገዛእ ርእስኻ ቅድሚ ኣምላኽ ወፊ፣ ቅድሚ ኣምላኽ ከምኡ ኮንካ ክትርከብ ጸዓር ኢሉ ብርሃን ዓለም ቅዱስ ጳውሎስ ንጢሞቴዎስ ዝለኣኾ እዩ። እዚ ሓሳብ እዚ ንምንታይ ኣድልዩ ንዝብል ምናልባት ኣብዚ ማሕበራዊ ሚድያ ኣብዚ ክልተ መዓልቲ ወይ ድማ ኣብዚ ውሽጢ 24 ሰዓት ብዙሕ ግዜ ዝረኣናዮ ወይ ድማ ክንሰምዖ ዝጸናሕና ሓደ ነገር ኣሎ። ንሱ ኸኣ ብዛዕባ መዓልቲ ናጽነት ናይ ኤርትራ 24 ግንቦት ተባሂሉ ብፍላይ ኣብዚ ደገ ዘሎ ስደተኛ ብኣገባብ ብስርዓት በቲ ማሕበራዊ ናብራ ዓለም እትነብሮ ብሕጊ ኢሚግሬሽን ካብ ሓደ ሃገር ናብ ሓደ ሃገር እንዳተናጠረ ዘይኮነስ ብኣፈሙዝ ሰጊሩ ሞት ሓሊፉ ካብ ክንደይ ጭንቅን መከራን ካብ ክንደይ እስር ቤት ካብ ክንደይ ጸልማት ካብ ክንደይ መከራ ካብ ክንደይ ውርደት ሰጊሩ ኣብ ጎኑ ዝነበሩ ኣሕዋት እውን ገሊኦም ኣብ እስር ቤት፣ ገሊኦም ኣብ መገዲ፣ ገሊኦም ኣብ ጉዕዞ፣ ኣብ ኩሉ ዓይነት ህይወት መስዋእቲ እናኸፈለ መጺኡ ካብቲ ኣብ ኤርትራ ዘሎ ዘመሓድር ዘሎ ኣካል ሃዲሙ፣ ተጨቂነ፣ ተቐቲለ፣ ፍትሕን ሰላምን ስኢነ፣ መሰል ወዲ ሰብ ዝኽበረሉ ሃገር ኣይኮነን ኢሉ ንገዛእ ርእሱ ፈትዩ ህይወቱ መታን ከድሕን ኢሉ ሃዲሙ። ነገር ግን ኣብ ዝተፈላለየ ሰዓትን ግዜን መዓልቲ ናጽነት ኤርትራ እንዳበለ ኣብቲ በቲ ናይቲ መንግስቲ ልኡኻት ዝገብርዎ ስርዓት ወይ ድማ ዝገብርዎ መደባት ሓቢሩ ክርኢ፣ ሓቢሩ ክዕንድር፣ ሓቢሩ ኩሉ ዓይነት ነገር ክገብር ንርኢ ኢና። ምናልባት ኣብዚ ሓደ ወዲ ሃገር ወይ ድማ ሓደ ዜጋ ናይ ሓንቲ ሃገር ናጽነት ናይቲ ሃገር ከብዕል ኣይግብኦን ድዩ እንተተባሂሉ ይግብኦ እባ። ከብዕል ይግብኦ እዩ። ግን ናትና ግን ኣብ ምብዓልን ዘይምብዓልን ኣይኮንናን ዘለና። ኣብ ጉዳይ ህልውናን ዘይህልውናን ኢና ዘለና። ኣብ ጉዳይ ሞትን ህይወትን፣ ኣብ ጉዳይ ምጥፋእን ኣብ ጉዳይ ቀጻልነትን እዩ ዘሎ። ኣብዚ ብዛዕባ ናጽነት ምብዓል ዘይምብዓል ዝለዓለሉ እዋን እውን ኣይኮነን። ምናልባት ሓንቲ ሃገር ናጻ ሃገር እያ ክበሃል ከሎ፣ ሓንቲ ሃገር ናጽነት ኣለዋ ክበሃል ከሎ፣ ናይ ሓንቲ ሃገር ናጽነት ነብዕል ኣለና፣ ናይ ሃገርና ናጽነት ነብዕል ኣለና ክበሃል ከሎ እንታይ እዩ እንተተባሂሉ፣ ምናልባት ናጽነት ኣብ ስደት ኮንካ፣ ኣብ ባርነት፣ ኣብ ሽግር፣ ኣብ ምጽወታ እንዳተሸቑረርካ፣ ኣብ ትሕቲ ሰብ እንዳተገዛእካ እተውዕሎ ዘይኮነስ፣ ብሕግን ብስርዓትን ብቅዋምን ብዲሞክራስን እትመሓደር ሃገር ወኒንካ፣ ሰብ ብሰብነቱ ዝኸብረሉ፣ ሰብ ብሰብነቱ ማዕረ ተቖጺሩ ኣብ ቅድሚ ሕጊ፣ በዓል ስልጣን ኮነ ተራ ሰብ፣ ምሁር ኮነ ሓረስታይ፣ ሸቃላይ ኮነ ተምሃራይ፣ ኩሉ ዓይነት ሰብ ካብቲ ዝለዓለ ክሳብቲ ዝተሓተ ዕድመ ዘለዎን ጽፍሒ ናብራን መነባብሮን ዘለዎ ሰብ ኩሉ ኣብ ቅድሚ ሕጊ ማዕረ ኮይኑ ኣብ ዝርከበሉ ሰዓትን ግዜን እቲ ናጽነት ኣለኒ ዝብል ኣካል ወይ ድማ እቲያ ናጽነት ኣለኒ እትብል ኣካል ከምዚ ሕጂ ዘለናዮ ካብ ሓደ ሃገር ናብ ሓደ ሃገር እናተባረርካ፣ ካብ ሓደ ሃገር ናብ ሓደ ሃገር እናኸድካ፣ ኣብ ትሕቲ ባርነትን ኣብ ትሕቲ ምዕቡል ጊላነትን እንዳነበርካ ከለኻ፣ እንዳተንቀሳቐስካ ከለኻ ናጽነት ኣለኒ፣ ናጽነት የብዕለ ምባል እዚ ኪነ ዕሽነት ወላ ሓንቲ ክበሃል ዝኽእል ነገር ኣይኮነን። ምናልባት ናጽነት ናይ ኤርትራ፣ ኤርትራ ካብ ዝነበረ መግዛእቲ ናይ ደርጊ ወይ ድማ ቅድሚኡ ካብ ሃይለ ስላሴ ብድሕሪኡ እውን ካብ ደርጊ ኣብ 91 ናጻ ኮይና እቲ ደርጊ ዝበሃል ዝነበረ ስርዓተ መንግስቲ ወይ ድማ እቲ ደርጊ ዝበሃል ዝነበረ መንግስቲ ናይ ኢትዮጵያ ካብ ኤርትራ ለቒቑ ወፂኡ። ኦኬ፣ ጽቡቕ። እዚ ኣይኮነን እቲኦም ኣብቲ ናጽነት ግዜ ተወሊድና ዝነበርና ኣይኮነን። ድሕሪ ናጽነት ድሕሪ 10 ዓመት ዋላ እውን ድሕሪኡ ድሕሪ 15 20 ዓመት ዝተወልዱ ኣብ ኤርትራ ናይ ደርጊ መንግስቲ ወይ ድማ ወታደራዊ መንግስቲ ናይ ደርጊ ኣብ ኤርትራ ይገዝእ ከም ዘየሎ ይፈልጥ እዩ። ግና እቲ ቋንቋ ቀይሩ ካብ ህዝቢ ዝተወልደ፣ ካብ ህዝቢ ዝሰነቐ፣ ብህዝቢ ኩሉ ዓይነት ነገር ዝተገብረሉ፣ ህዝቢ እውን ሓቢሩ ክሳብ ህይወቱ ዝኸፈለሉ ውድብ ህዝባዊ ግንባር ወይ ድማ ዳሕራይ ኣብ 94 ዝተቐየረ ህዝባዊ ግንባርን ዴሞክራስን ፍትሕን ዝብል ሓደ ፓርቲ መንግስትን ፓርትን ኣብ ዘይነፃፀለሉ፣ እቲ ፓርቲ ብገዛእ ርእሱ መንግስቲ፣ እቲ መንግስቲ ብገዛእ ርእሱ ፓርቲ ወይ ድማ ውድብ ኮይኑ ነቲ ሃገር ኣሳርን ፈታሕን ኩሉ ገባሪ ከም ሓደ PLC ወይ ድማ ናይ ዋንነት ንብረት ገይሩ ኣብ ዝንቀሳቐሰሉ ዘሎ ግዜ ወዲ ሰብ ሕግን ስርዓትን ኣብ ዘይብሉ፣ መሰል ወዲ ሰብ ኣብ ዘይክበረሉ፣ በዚ ስርዓት እዚ በዚ ነገር እዚ ኣብ ዝሃለወ ሰዓትን ግዜን እቲ ሃገር እውን ናብ ዘይምህላው፣ ካብ ምህላው ናብ ዘይምህላው፣ እቲ ሰብ ካብ ምንባር ናብ ዘይምንባር እናጠፍአ ከሎ ብዛዕባ ናጽነት ምብዓልን ዘይምብዓልን ከም ሓሳብ ወይ ድማ ከም ቃል ከተልዕሎ ከማን ብሓቂ እዞም ሰባት እዚኣቶም ምስ ኣብ ኤርትራ ድዮም ነይሮም፣ ካብ ኤርትራ ድዮም ከተሰዲዶም መፂኦም ንዝብል ከየጠራጥር ኣይተርፍን። ስለዚ ብዛዕባ እዚ ኣብ ኤርትራ ናጽነት ኣሎ ድዩ የለን ዝብል ምናልባት ይትረፍ ዶ ደቂ ሃገር፣ ይትረፍ ዶ እቶም ብመከራን ሽግርን ዝሓለፍና ሰባት፣ ይትረፍ ዶ እቲ ኣብ እስራኤል 360 ዲግሪ ተዓጽዩ ንየማን ኣይብል ንጸጋም ኣይብል ኣብ ትሕቲ ሽቑረራ ዝነብር ዘሎ ሰብ፣ ኣብ 15 መዓልቲ፣ ኣብ 20 መዓልቲ፣ ኣብ ወርሒ ነዛ ዘይትጠቅም መንቀሳቐሲት ወረቐት ንኸሐድስ ጸሓይን ንፋስን እንዳተሃርመ፣ ሽግርን መከራን እንዳተቐበለ ብውርደት ዝነብር ዘሎ ሰብ፣ ብፍርሒ ዝነብር ዘሎ ሰብ፣ ብራዕዲ ዝነብር ዘሎ ሰብ ይትረፍ እቲ ኣብ ርሑቕ ምዕራባዊ ዓለም ከም ኩሉ ሰብ ማዕረ ዜግነት ተዋሂብዎ መሰል ምንባር ተዋሂብዎ ዝነብር ዘሎ ሰብ እውን እዚ ነገር እዚ ወይ ድማ ብዛዕባ እዚ ነገር እዚ ከምዚ ዓይነት ፍንጥራዕ ምባልን ከምዚ ዓይነት ኣካይዳ ምኻድን ሓደ ኣእምሮ ዘለዎ ሰብ ይገብሮ ኢልካ ምዝራብ ቁሩብ ክብድ ይብል እዩ። ሓፈሻዊ ግን ሰብ ዝኣምነሉ ክገብር ይኽእል እዩ። ሰብ ደስ ዝበሎ ነገር ክገብር ይኽእል እዩ። ኣብ ዓለም መሰል ኣለዎ። ሓሶት ምዝራብ ግን ጌጋ እዩ። ኣብ ኤርትራ ናጽነት ዝበሃል የለን። ኣብ ኤርትራ ዲሞክራሲ ዝበሃል የለን። መሰል ናይ ወዲ ሰብ ዝበሃል የለን። ሕግን ሕጋውነትን የለን። እቲ ሰለስተ ኣካላት ናይ መንግስቲ ዝበሃል ሓጋጊ ኣካል፣ ፈራዲ ኣካል፣ ፈጻሚ ኣካል ዝበሃል ኣብ ኤርትራ የለን። ምናልባት ኣብዚ ናትና ዕድመ ንዘለዉ ኩላቶም ወይ ድማ ካባና ንዝዓብዩ ሰባት ብሓፈሻ ፍልጠትና ጥራሕ ኢና ንፈልጦ። ትምህርቲ እናተማሃርና ከለና፣ መባእታ ትምህርቲ እናተማሃርና ወይ ድማ ማእከላይ ደረጃ ትምህርቲ እናተማሃርና ኣብ ብዙሕ ኣጋጣሚታት ኣብ ሓፈሻ ፍልጠት እዚ ናይ ሓጋጊ ኣካል፣ ፈራዲ ኣካል፣ ፈጻሚ ኣካል ዝብል ኣብ ሓፈሻ ፍልጠት መንግስቲ ኤርትራ ወይ ድማ ኤርትራ እዚ ሰለስተ እዚ ከም ዘለዋ ይንገር ነይሩ። በቲ ዝነበርናዮ ዕድመ፣ በቲ ዝነበርናዮ ደረጃ ከዓ ኣብ ሓፈሻዊ ፍልጠት ንፈልጦ፣ ንሕተቶን ንምልሰሉ ነይርና። ኣብ ግብሪ ግን እዚ ሰለስተ ኣካላት ዝበሃል ኣብ ኤርትራ ነይሩ ኣይፈልጥን። እንተ ነይሩ እውን ብድሌትን ብፍቓድን ናይቲ ዝገዝእ ዘሎ ሓይሊ ደኣ እምበር በቲ ክኸዶ ዝግብኦ፣ በቲ ክሓልፎ ዝግብኦ ስርዓትን ሕግን ተኸቲሉ ዝኽየድ ዝነበረ ናይ ፈጻሚ ኣካል ስራሕ፣ ናይ ሓጋጊ ኣካል ስራሕ፣ ናይ ፈራዲ ኣካል ስራሕ ኣይነበረን። ብፍላይ ከዓ ድሕሪ ምፍራስ እቲ ዝነበረ ፓርላማ ስማዊ እዩ ነይሩ። እቲ ዝነበረ ናይ ኤርትራ ፓርላማ ወይ ድማ እቲ ዝነበረ ናይ ካቢነ ሚኒስተራት ፓርላማ ተባሂሉ ዝፅዋዕ፣ ምናልባት እዚ እውን ካብ ዘይምፍራስ ሓይሽ ደኣ ይኸውን እምበር፣ ዋላ ብህይወቱ ከሎ ዋላ ቅድሚ ምፍራሱ እውን ንህዝቢ ኤርትራ መሰሉ ሓልዩ ናይ ደቂ ሰባት ክብርን መሰልን ብሕግን ብሕጋውነትን ጥራሕ ክኸዱ ከም ዘለዎም ዝገብር ኣካል ኣይነበረን። ዝገደደ ግና ብወግዒ ድሕሪ ምፍራሱ ኣብ ሰዓት እዚ ኤርትራ ናይ ሓደ ነዛ ሃገር ዝገዝእ ዘሎ ውድብ ወይ ድማ እቲ ህግደፍ ዝበሃል ትካል ደኣ እምበር ኤርትራ ከም ሃገር ናይ ደቂ ሃገር፣ ኤርትራ ከም ሓንቲ ኣፍሪቃዊት ሃገር ናይቶም ኣብቲ ሃገር ዘለዉ ዜጋታት ሃገር ኮይና ተረኺባ ኣይትፈልጥን፣ የላን እውን ክሳብ ሕጂ። ስለዚ እዚ ኮይኑ እዚ ሓቂ፣ ኣብዚ ናይ ለንቂነ ዝረኣናዮ ጉዳይ ኣብዚ ክልተ መዓልቲ ብዛዕባ 24 ግንቦት መዓልቲ ናጽነት ተባሂሉ ዝግበር ዘሎ ፈንጠዝያ ብፍላይ ናይ ሓደ ካህን ዝገበርዎ ነገር ኢና ኣሕጽር ኣቢልና ክንዘራረብ። ኣነ ብወገነይ እዚ ሓድሽ ነገር ኣይኮነን። ብሓንሳብ እውን ኣብ ሓደ ሃገር ኣብ ሓደ ከተማ ስለ ንነብር ዝነበርና ብዙሕ ንዓይ ኣይገርመንን እዩ። ኣብ ብዙሕ ኣጋጣሚ እውን ነቲ መንግስቲ ወኪሎም ወይ ድማ ብደገ ልብሰ ተክህኖ ገይሮም ብውሽጢ ግን ናይቲ መንግስቲ ኣካያድን ሰራሕን ፈጻሚ ኣካልን ስለ ዝነበሩ እንታይ ዓይነት ኪደት ይኽየድ ነይሩ ብውልቅና ፐርሰናል እውን ብዙሕ ነገር ስለ ዝሓለፍናዮ ስለ ንፈልጦ ብዙሕ ኣብዚ ሰዓት እዚ ከምኡ ምግባሮም ንዓይ ከም ውልቀይ ኣይገርመንን። ግን ቅዱስ ጳውሎስ ንጢሞቴዎስ እንታይ ኢልዎ ነይሩ? ንቃል ኣምላኽ ትኽ ንትኽ ዝምህር ኢልዎ። መንቀብ ዘይብሉ ዝተመስከረሉ ኣገልጋሊ ኮንካ ንገዛእ ርእስኻ ኣብ ቅድሚ ኣምላኽ ወፊ። ስለዚ እዞም ሰባት እዚኣቶም እንታይ እዮም ዝገብሩ ዘለዉ እንተኢልና መጀመርታ ካብቲ ቃሎም ክንሰምዖ። ንመስቀል ዮሃንስ ዘይኸውን ቀምሽ ይበጣጠስ ከም ዝበሃል እምበር፣ ኣብ ቅድመይኩም ደው ኢልካ ምምዳር እኮ ሓቂ ሓይሽ ክብድ ይብል እዩ። ከበድቲ ኢኹም ኤርትራውያን ደቂ ትሽዓተ ብሄር እሞ፣ ከምኡ ኮይንኩም ጸሎት ሓግዙኒ። ሕራይ፣ ንመስቀል ዮሃንስ ዘይከውን ቀምሽ ይበጣጠስ ኢሎም ጀሚሮም። ምናልባት እዚ ምስላ እዩ። ምስላ ጥራሕ ዘይኮነ እውን ክብሪ መስቀልን ክብሪ ቅዱስ ዮሃንስን ንምግላጽ ተባሂሉ ዝተነግረ ነገር እዩ። ምክንያቱ ናይ ክረምቲ ዘመን ሓሊፉ ብርሃን ዝኾነሉ ዘመን ወይ ድማ እቲ ናይ ክረምቲ ወቕቲ ሓሊፉ ናይ ክረምቲ ወቕቲ ሓሊፉ ናይ ቀውዒ፣ እቲ ጸልማት ዘመን ናይ ጭቃን ናይ ቁርን ዘመን ሓሊፉ ናብ ብርሃን ተሰጋገረ ወርሒ መስከረም ቅዱስ መስቀልን ቅዱስ ዮሃንስን ዝኽበረሉ በዓል እዩ። ኣብዚ እዋን እዚ ኸዓ ሰባት ሓድሽ ዓመት፣ ሓድሽ ዘመን፣ ብርሃነ መስቀል፣ ቅዱስ ዮሃንስ ተባሂሉ ሰብ ብዘለዎ፣ እቲ ዘለዎ ሓድሽ ክዳን ገዚኡ፣ እቲ ዘይብሉ እውን ነቲ ዘለዎ ክዳን ኣጸራርዩ፣ ኣብቲ ዓብዪ በዓል ብሓድሽ መንፈስ፣ ብሓድሽ ሕልና፣ ብውሽጥን ብደገን ጸርዩ፣ ባህ ብዘብል ነገር ነቲ በዓል የብዕሎ። ነዚ ንምንጋር እዩ ንመስቀልን ንዮሃንስን ዘይከውን ቀምሽ እንዳተባህለ ዝንገረሉ። ቀጺሎም እንታይ ይብሉ? ኣብ ቅድመኹም ምዝራብ እኳ ዝከኣል ነገር ኣይኮነን፣ ወይ ድማ ኣብ ቅድመኹም ምዝራብ ድሕሪ ምባል እንታይ እዮም ዝብሉ? ብጸሎት ሓግዙኒ። እንታይ ኢሎም ጸሎት ክሕግዞም? መቸም ኣብዚ ተኣኪቡ ዘሎ ን24 ግንቦት ተባሂሉ ዝተኣከበ ሰብ እዩ። እዚ ኣብዚ ተኣኪቡ ዘሎ ህዝቢ ብዛዕባ ጸሎት እንታይ እዩ ክብሎ? እንታይ ኢሎም ንክዛረቡ እዩ ብዛዕባ ጸሎት ክሕግዞም? ንቐጽል እስከ። ነቶም ትሽዓተ ውሉድ ደቂ ሓንቲ መርዓት እንኳዕ ናብዚ ክቡር ዕለት ኣብጽሓና ይብለኩም። ሰማእታትና ነዛ ክብርቲ ናጽነት ኣረኪቦምና እዮም እሞ፣ እቲ ዝተርፍ ናተይን ናትኩም ምዃኑ ትዝንግዕዎ ኣይመስለንን። ንሳቶም እቲ ዝግብኦም ገይሮም እዮም። ንሕና ዝግብኣና ክንገብር እንተዘይኮይኑ፣ ንሳቶም ካብዚኣ ንላዕሊ ክገብሩ ግደፉ፣ ንሕናስ ዓለም እውን ካብዚ ንላዕሊ ግበሩ ኢላ ኣይመገደደቶምን እሞ፣ እንቋዕ ናብዚ ክቡር ዕለት ኣብጽሓና። ሕራይ፣ ኣብዚ እንታይ እዮም ዝብሉ? ሰማእታትና ህይወተን ከፊሎም ነዛ ክብርቲ ዕለት ኣብጺሖምና እዮም እሞ፣ ዝተረፈ ናተይን ናትኩምን እዩ። ዓለም እውን እንተኾነት ካብዚ ንላዕሊ ግበሩ ኣይምበለቶምን። እወ፣ ሰብ እንተ ደኣ መይቱ፣ ህይወቱ እንተ ደኣ ሓሊፉ፣ ኪንኡ ዝግበር ነገር የለን። ግና ኣብዚ ዘርእየና እንታይ እዩ? ኣቦ ቀሺ ፖለቲከኛ ኣይኮነን። ምናልባት ፖለቲከኛ እንተ ደኣ ኮይኑ፣ ሓደ ሮድ ማፕ እዩ ዘቐምጥ፣ ወይ ድማ ሓደ ፍኖተ ካርታ የቐምጥ። ኦኬ፣ ሰማእታት ሲ ህይወቶም ኣሕሊፎም ናጽነት ኣምጺኦም። ስለዚ ኣነ ንስኹም ከዓኒ እዚን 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 ክንገብር፣ እዚን እዚን ከዓ ይድሊ፣ በዚን በዚን እዩ ዝኽየድ፣ ሃገር በዚን በዚን እያ ክትምራሕ ዝግብኣ፣ መሰል ወዲ ሰብ ብኸምዚ ክኽበር ዝግብኦ ኢሉ ብፖለቲካዊ ሳይንስ ወይ ድማ ብስነ ፍልጠታዊ መገዲ ዝኾነ መርሃ ዘቐምጥ ወይ ከዓ ፍኖተ ካርታ ዘቐምጥ ሓደ ፖለቲከኛ እዩ። ሕጂ ፖለቲከኛ ዘይምዃኖም በዚ ኢኻ ትርዳእ። ካድር ማለት ቃል ብቃሉ እቲ ዝተባህሎ ከም ዘለዎ ዘመሓላልፍ እዩ። መድፈሪ ክትኮነኒ ቅድሚ እታ ግጥመይሲ፣ ሓንቲ ጽብቕቲ መርዓት ነይራ ዝብል ዛንታ ንእሽቶ ክነግረኩም። ሓንቲ ሰከንድ እያ ትወስድ፣ ግዜ ወርቂ እዩ ኣብዚ መድረኽ እዚ። ሓንቲ ጽብቕቲ መርዓት ነይራሲ፣ ሓደ ዓይኑ ድቕቕ ዝበለ ሓጺር መንእሰይ ጎበዝ ሃፍታም፣ ሓደ ኸኣ ነዊሕ ዓይኑ ፍሩይ ጎበዝ፣ ንሓዳር ሓቲቶማ፣ ንፍቕሪ ኣይኮኑን፣ ንሓዳር ክቋረኑ ምስኣ ሓቲቶማ፣ ክሓስበሉ እየ ኢላ ሰዲዳቶም። እታ ጽብቕቲ መርዓት ንመን መሪጻ ትብሉ ትኾኑ? ነቲ ደቂቕ ዓይኑ ሕጽር ዝበለ መንእሰይ መሪጻ ከም ዘላ መቸም ለንቅነ ርኢኹሞ ኣለኹም። ኣመሪካ ቻይና ስዒራታ ኣላ። ኣብዚ እታ መርዓት ተባሂላ ዘላ ኤርትራ ማለቶም እዩ። ግን ኤርትራ ማለት ኢልካ ክሕለፍ ኣይከኣልን። ምክንያቱ እዚ ኤርትራ ኣፉ ተዓጽዩ፣ እዚ ይሕሸኒ፣ በዚ ክኸይድ ኣለኒ፣ እዚ ኣይጽቡቕን፣ እዚ ሕማቕ፣ እዚ የዋጽኣኒ፣ እዚ ኣየዋጽኣንን ኢሉ ንኽዛረብ ፖለቲካ ዓለም ርእዩ፣ ናይ ዞባናን ናይ ዓለምን ፖለቲካ ኩነታት ኣስተብሂሉ፣ ክምርሓሉ ዝግብኦ ናይ ፖለቲካ ኣካይዳን፣ ምስ ኣየኖት ሃገራት እዩ ክጸምድ ዘለዎ፣ ምስ ኣየኖት ሃገራት እዩ ክለግብ ዘለዎ፣ ምስ ምዕራባዊ ዓለም ወይስ ምስ ምብራቓዊ ዓለም፣ ምስ ኣሜሪካ ወይስ ምስ በዓል ሩስያ፣ ምስ በዓል ቻይና፣ እዘን ናይ ምብራቕ ሃገራት ዝበሃላ፣ ወይስ ምስቲ ምዕራባዊ ዓለም እዩ? ስለዚ ኤርትራ ኣብ ቀርኒ ኣፍሪቃ ከም ትርከብ ሃገር ምስ ናይ ዞባና ፖለቲካን ምስ ናይ ቀርኒ ኣፍሪቃ ፖለቲካ፣ ምስ ናይ ኣፍሪቃ ፖለቲካ፣ ብሓፈሻ ምስ ናይ ዓለም ፖለቲካ ንኣሜሪካ ድያ፣ ምስ ኣሜሪካ ምዃን እዩ ዝሕሻ፣ ምስ ኣሜሪካ ምዃን እዩ ዝሓይሽ ዋላ ምስ ቻይናን ምስ ሩስያን ወይ ምስ ካልኦት ንዝብል፣ ኤርትራ ዋላ ሓንቲ ከምቲ ኩላትና ንፈልጦ ህዝቢ ኤርትራ ኣፉ ተዓጽዩ፣ መሰሉ ተኸልኪሉ፣ እቲ ዝሕሸ ንኸይገብር ብሓጺን ሰንሰለት ተኣሲሩ ዘሎ ህዝቢ ክሳዕ ዝኾነ፣ ህዝቢ ኤርትራ ወይ ድማ ኤርትራ ከም ሃገር ንቻይና ወይ ንኣሜሪካ ትመርጸሉ ምኽንያት የብላን። ንኽትመርጽ እውን መሰል ኣይተዋህባን። ስለዚ እቲ ንኽመርጽን ንኽገድፍን ስልጣን ዘለዎ፣ መሰል ዘለዎ ወይ ድማ ምሉእ ሓላፍነት ተሰኪሙ ዘሎ ኣካል እቲ ህግደፍ ዝበሃል ኣካል እዩ። ብዓቢኡ ከዓ እቲ ነቲ ህግደፍ ዝመርሖ ዘሎ ኢሳያስ ኣፈወርቂ እዩ። ስለዚ ኢሳያስ እዩ ንኣሜሪካ መሪጹ ወይ ንቻይና ገዲፉ ወይ ንቻይና መሪጹ ንኣሜሪካ ገዲፉ ክበሃል ዝከኣል። ኤርትራ ግን ካብ መዓስ እያ፣ ኣበየናይ እዋንን ግዜን እያ ህዝቢ ኤርትራ መሰልን ናጽነትን ተዋሂብዎ፣ ምስ ምብራቓዊ ዓለም ወይ ምስ ምዕራባዊ ዓለም ወይ ምስ ከምዚ ዓይነት ቅዲ ኣካይዳ ምስ ዘለዎም ኣካላት እዚ የዋጽኣና ተባሂሉ ብዝወከሎ ፓርላማ፣ ብዝወከሎ መሪሕነት ተሓቲቱን ዘትዩን ዝፈልጥ? ኣይፈልጥን። ስለዚ እቲ ሓሶት ካብዚ ይጅምር። ብሓፈሽኡ ንዓለም ከኣ ሳላቲ ምዑት ዝኾነ ሓይልታት ምክልኻል ኤርትራ ኣብ ቁርን ኣብ ሃሩርን ኮንጎ ረጊጹ ካብ ከውሒ እናበሸኹን እንዳነጠረ ሃገሩ ዘውሓሰ ንዓለም ስዒርዋ ኣሎ እሞ እንቋዕ ነዚ ዕለት እዚ ኣብቅዓና። ሕራይ፣ እቲ ካልኣይ ሓሶት ከኣ እንታይ እዩ? ሓይልታት ምክልኻል ኤርትራስ ንዓለም ስዒርዋ። እዋ። ሓይልታት ምክልኻል ኤርትራ እኮ ልክዕ ከምቲ ህዝቢ እዩ፣ ወይ ድማ ካብቲ ህዝቢ ዝወፀ ኣካል እዩ። እዚ ተጎቲቱ፣ ብእዝኑ ተወጢጡ፣ ብክሳዱ ተሓኒቑ፣ ከይፈተወ ተዓሊሙ፣ ብረት ተሰኪሙ፣ ንዕድመኡ ሙሉእ ንልዕሊ ዕድመኡ ሙሉእ ንልዕሊ 25 ዓመት ወይ ድማ ልዕሊ ርብዒ ዘመን ኣብ ኣስገዳዳዊ ወይ ድማ ብኣስገዳድ ወታደር ኮይኑ ዝነብር ዘሎ እዩ። ፖለቲካዊ ስልጣን፣ ፖለቲካዊ ትምህርቲ ኣይወሃቦ፣ ናይ ዓለም ፖለቲካ ኣይንገሮ፣ ዘሎ ኩነታት ኣይፈልጥ። ስለዚ ኪድ ተተባሃለ ዝኸይድ፣ ንዓን ተተባሃለ ዝመጽእ፣ ኮፍ በል ተተባሃለ ኮፍ ዝብል፣ ደቅስ ተተባሃለ ከዓ ዝድቅስ ሰራዊት እዩ። ይትረፍ ዶ ናይ ኤርትራ ሰራዊት ብኩሉ ብትምህርቲ፣ ብኣካዳሚ፣ ብፖለቲካ፣ ብሚሊታሪ፣ ብኩሉ ዓይነት ስልጠናታት ዝሰልጠነ፣ ፖለቲካ ዓለም እውን ናበይ ከም ዝኸይድ ዘላ ዝፈልጥ፣ ኣብ መዓልታዊ ንጥፈታት ናይ ዓለም፣ ናይ ምብራቓዊ ዓለም ኮነ ናይ ምብራቓዊ ዓለም፣ ናይ ምዕራባዊ ደንበ ኮነ ናይ ምብራቓዊ ደንበ ዘሎ ፖለቲካዊ ኪደትን ዝመጽእ ዘሎ ናይ ፖለቲካዊ ስነ ሓሳብ ኣብ ዓለም ናበይ ገጹ ይኸይድ ከም ዘሎን እንታይ ክኸውን ከም ዝግብኦን ጽቡቕ ገይሩ ዝፈልጥን ዝተማህረን ዝተመራመረን ዝነብረሉን ናይ ምብራቕ ሰራዊት እኳ ይትረፍ ምስ ዓለም ይቃለስ እዩ ዘሎ። ንዕላምኡ ኩሉ ዓይነት መስዋእቲ ይኸፍል፣ ኩሉ ዓይነት ነገር ይፍጽም ደኣ እምበር ንዓለም ኣይሰዓራን። ሩስያ እስኪ ንውሰዳ። ሩስያ ንዓለም ስዕረላ ድያ? ናይ ኤርትራ ወታደር ደኣ እንታይ ዝተምሃሮ ፖለቲካን እንታይ ዝተምሃሮ ሚሊታሪ ሳይንስን እንታይ ዝተምሃሮ ኣካዳሚ ኮሌጅን ኣለዎ? እንታይ እዩ ንዓለም ስዒርዋ ማለት? ብኸመይ መለክዒ ንዓለም ዝስዕራ? ወይስ እታ ዓለም ተባሂላ ዘላ እታ ኤርትራ እያ? ምናልባት ከምኡ እንተኾይኑ ኣንድምትኡ ኣይንፈልጥን። ግን ኣብዚ 21 ክፍለ ዘመን እንተወሓደ እንተወሓደ እኮ ንህዝቢ ጨቂንካ፣ መሰል ሰባት ከሊእኻ፣ ናይ ሰባት ናይ ምዝራብ መሰሎም ዓጺኻ፣ ብሕግን ሕጋውነትን ናይ ምምራሕ መሰሎም ኣጊድካን ዓጺኻን ክተብቅዕ፣ ኣትሊስት ክትዛረብ እንተኾንካ እውን ልክዕ ከምዚ ናይ ሰሜን ኮርያ ንህዝቢ ጨቂኑ ግና ምስቲኦም ይቃለሱኒ እዮም ወይ ኣንጻረ እዮም ዝብሎም ኣካላት ብውሕዱ ክቃለስ ዝኽእል ገለ ዝኽእል ሓይሊ እዩ። ንሱን ህላውንኡን ጥራሕ እዩ። ናይቲ ሃገር ናብራ፣ ናይ ህዝቢ ናብራ፣ ናይ መጻኢ ህዝቢ ዝግድስ ኣይኮነን። ብውሕድ ግን ከም ዝብሎ ዘለዉ ንዓለም ስዒረ ክብል እንተ ደኣ ኮይኑሲ ፖለቲካሊ፣ ወተሃደራዊ፣ ኩሉ ዓይነት ማዕረ ማዕረ ምዕራባዊ ዓለም ፊት ንፊት ምዕራባዊ ዓለም ገጢምካ ክትስዕርን ርእስኻ ክትከላኸልን ኣትሊስት እንተትኽእል ከማን ወሪድዎ ሰራዊት ኤርትራ ብመርፍእ ሰፊዩ ዕጥቂ ዝስከም ሰራዊት ዶ ኣይኮነን? ዕድመ ሙሉእ ኮንጎ ዘይቅይር ሰራዊት ዶ ኣይኮነን? ብፍላይ ብኦይ ዝነበረ ኣብ እስራኤል ዝነብሩ ዘለዉ ናይ እስራኤል ወተሃደራት እንታይ ከም ዝመስሉ ኣይፈልጥዎን ማለት ድዩ? እንታይ ዓይነት ብረት ዓጢቖም ከም ዝኸዱ፣ እንታይ ዓይነት ወተሃደራዊ ክዳን ከም ዝኽደኑ፣ እንታይ ዓይነት ጫማ ከም ዝለብሱ፣ እንታይ ዓይነት ናብራ ከም ዘለዎም። ብውሕዱ ኣብ እስራኤል ዘለዉ ሰራዊት እንታይ ዓይነት ስታንዳርድ፣ እንታይ ዓይነት ናይ ህይወት ስታንዳርድ ኣለዎም? እዚ ዝለብስዎ ጫማ ኸ ስለ ጫማ ምልባስ ጥራሕ ድዩ? ንቁሪ ጥራሕ ምክልኻል፣ ንጽርግያ ጥራሕ ዝከላኸል ድዩ? ዝለብስዎ ክዳን ንባዕሉ፣ ዝስከምዎ ዓይነት ብረት፣ ዝስከምዎ ስርዓት፣ ዘለዎም ምሕደራ፣ ዘለዎም ኣካይዳ። ሓደ ወተሃደር ይትረፍ ሓንቲ ከልቢ ወይ ድማ ሓደ ከልቢ ኣብ ግንባር ናይ ዝነበረ ኲናት ናይ ቃዛ ብምማቱ ማዕረ ክንደይ በቲ ሃገር ወይ ድማ በቲ መንግስቲ ክብሪ ነቲ ከልቢ ተገሊጹ። ኣብ ወይ ዘነብቲ ሃገርኩም ዘለኹም ትፈልጡ ኢኹም። ሓደ ወተሃደር ምማቱ ፕራይም ሚኒስተር ከይተረፈ እዩ ናብ ገዛ እቲ መዋቲ ስድራ ከይዱ ጽንዓት ይሃብኩም ኢሉ ኩሉ ዓይነት ክገብሮ ዝኽእል ነገር ገይሩ ከም ዝተመልሰ ብህይወት ኣለኹም ትፈልጥዎ ኢኹም። ሰራዊት ኤርትራ ደኣ እሞ እንታይ ስለ ዝገበረ እዩ ንዓለም ዝስዕራ? ከመይ ጌርካ ክስዕራ ዋላ እንተደለየ ክስዕራ እውን እኮ ኣይክእልን። እቲ ሰራዊት ኤርትራ ትብሎ ዘለኹም እኮ እንተወሓደ፣ እቲ ሰራዊት ኤርትራ ትብሎ ዘለኹ እኮ እዚ ንስኹም ትዛረብዎ ዘለኹም ንኸዛረብ እውን መሰል የብሉን። ይትረፍ ዶ ፖለቲካ ዓለም ክፈልጥ፣ ፖለቲካ ቀርኒ ኣፍሪቃ፣ ፖለቲካ ናይ ኣፍሪቃ ነገር ፈሊጡ፣ ብፖለቲካ ንቑሕ ዝኾነ ወታደር ኮይኑ ንመሰሉን መሰል ህዝቡን ክቃለስ፣ ንመሰሉን መሰል ህዝብን ርእይቶን ሕቶን ከምጽእ፣ ሃገር ኣብ ሓደጋ ኣብ ዝወደቐትሉ ንመንግስቲ ኣብ ትሕቲ ጠጠው ኣቢሉ ሓላፍነቱ ክስከም ይትረፍ እሞ፣ እዚ ንስኹም ትብሎ ዘለኹም ዘይብላዕ ዘይስተ ዘረባ ንክዛረብ እውን መሰል ዘለዎ ሰራዊት ኣይኮነን። በየናይ መለክዒ ደኣ እሞ እዚ ሰራዊት እዚ ንዓለም ስዒርዋ ይበሃል? እዋ፣ ብውሕዱስ ኣብ ቀዳማይ ዓለም ኢኹም ትነብሩ ዘለኹም። ዓለም ስዒርዋ ዝበሃል እኮ ብቐጥታ ምስ ህዝቢ ዘለዎ ርክብ፣ ምስ ዓለም ዘለዎ ርክብ፣ ምስ ቴክኖሎጂ ዘለዎ ርክብ፣ ብቐንዱ ከዓኒ ትማልን ሎምን ጽባሕን ዘሎ ፖለቲካ ዓለም ተማሂሩ፣ ፈሊጡ፣ ንነፍሱን ንህዝቡን ንሃገሩን ጠጠው ዝብል፣ ስለ መሰሉ ዝሓትት፣ ስለ ግቡኡ ከኣ ዝሕተት ሰራዊት ኮይኑ ዝርከብ ጥራሕ እኳ እዩ። ስለዚ እዚ ካብ ናይ ገዛ ገዛ ጸወታ፣ ካብ ናይ መስተይ ቡን ሓሊፉ ነቶም ካድራት፣ ነቲ ብገርሁ ዘሎ ሰብ ወይ ድማ ነቲ ኣብ ቀረባ ዘሎ ልቡ ድንጋር ተባሂሉ ዝንገር ዘረባ ስለ ዝኾነ ዕድመና ሙሉእ ዘረባ እዚ ኣድኪምና እዩ። ግና ከም ካህን ሓሶት ይግባእ። ሰራዊት ኤርትራ ንዓለም ስዒርዋ? መቸም ሕልና ዘሎ ሰብ ከምዚ ኣይብልን። ኣቱም ትሽዓተ ውሉድ፣ ኣቱም ትሽዓተ ውሉድ ደቂ ሓንቲ ኣደ፣ ንዓኻትኩም ዝጸልእ ዕደ እዩ ዕደ። ፈታዊኹም እዩ እምበር ጸላኢኹም እዩ እንደ ተዝብለኩም እንታይ ኢኹም ትገብሩ? ጨብጨባ። ኣራይ ህዝቢ ኤርትራ፣ ህዝባዊ ግንባር ህዝቢ ኤርትራ ዝፈላለ ኣይኮነን። ብሓንሳብ ዝጸግብ፣ ብሓንሳብ ጾሙ ይሓድር። ስለዚ ህዝቢ ኤርትራ እንተበልኩ ንሱ እዩ፣ ህዝባዊ ግንባር እንተበልኩ ንሱ እዩ። ወዲ ህዝቢ እዩ። ሓራይ፣ ኣብዚ ኸዓ ዝገደደ እንታይ እዩ? ከምቲ ኩላቶም ካድር ናይቲ ስርዓት ዝብልዎ፣ ህዝባዊ ግንባር እንተበልኩ ህዝቢ ኤርትራ እዩ፣ ህዝቢ ኤርትራ እንተበልኩ ህዝባዊ ግንባር እዩ። ሓሶት። ይትረፍ ዶ እዚ ዘሎ ህዝባዊ ግንባር፣ ወይ ይትረፍ ዶ እዚ ዝነበረ ህዝባዊ ግንባር፣ እዚ ሕጂ ዘሎ ህግደፍ ይትረፍሲ፣ ኣሜሪካ ክልተ ሓያላን ዝበሃላ ፖለቲካን ውድባት ኣለዋ፣ ሪፓብሊካን ዲሞክራት ዝበሃሉ። እቲ ዲሞክራት ዝበሃል ንባዕሉ ህዝቢ ኣሜሪካ ኮይኑ ይፈልጥ፣ ወይ እቲ ሪፓብሊካን ዝበሃል ንባዕሉ ህዝቢ ኣሜሪካ ኮይኑ ይፈልጥ። ስለዚ ኣብ ትሕቲ ፀሓይ፣ ኣብ ትሕቲ ዝኾነ ኩነታት ሓደ ውድብ ህዝቢ ኮይኑ ኣይፈልጥን። እቲ ህዝቢ ከዓ ውድብ ኮይኑ ኣይፈልጥን። ስለዚ እቲ ውድብ ውድብ እዩ፣ እቲ ህዝቢ ከዓ ህዝቢ እዩ፣ መንግስቲ ከዓ መንግስቲ እዩ። ስለዚ ህዝባዊ ግንባር ቀደም እውን ህዝቢ ይነበረን። እንተ ደኣ ፖለቲካ ዝርዳእኩም ኮይኑ፣ እቲ ህዝቢ እውን ህዝባዊ ግንባር ኣይነበረን። ግና እቲ ውድብን እቲ ህዝብን ሓቢሩ ተመላሊኡ እቲ ክኸፍሎ ዝግብኦ ነገር ኩሉ ከፊሉ ናጽነት መጺኡ። ስለዚ ዘወር ኢልኩም ንዓለም ተሪኢኹም፣ ካብቲ ናይ ፕሮፓጋንዳ፣ ካብቲ ናይ ካድራት ዘረባ ወፂኹም ነቲ ዘሎ ሓቂ ክትቀበልዎ እንተትፍትኑ ክንደይ ጽቡቕ ነይሩ። ኣብ ቀሺ፣ ኣብ እስራኤል ኢኹም ዘለኹም። ናይ ናታንያሁ ፓርቲን ወይ ድማ ናይቶም ሓደ ጸገማውያን ፓርቲ ወይ ናይቶም ኣዕራብ ፓርቲ ህዝቢ እስራኤል ተባሂሉ ኣይጽዋዕን እዩ። ህዝቢ እስራኤል ተዝኸውን ነይሩ፣ እታ ክገብር ህዝቢ እስራኤል ዝሓለፈ ወርሒ ጽርግያ መሊእዎ ሰላማዊ ሰልፊ ገብር ነይሩ። እቲ ፓርቲ በይኑ እዩ። እቲ ፓርቲ ግን፣ እቲ ውድብ ንህዝቢ ዘርብሕ ነገር፣ ንህዝቢ ዝጠቅም ነገር ብሕግን ብሕጋውነትን ክኸይድ ከም ዝግብኦ ንህዝቢ ዘፍልጥዎ፣ እቲ ህዝቢ ክፈልጥ፣ ህዝቢ ነቲ ውድብ ክሓቶ፣ ህዝቢ ንመንግስቲ ክሓቶ፣ ህዝቢ ልዕሊ ውድብ ምዃኑ፣ ህዝቢ ልዕሊ መንግስቲ ምዃኑ፣ መንግስቲ ነቲ ዘሎ ሕግን ስርዓትን እንተወፂኡ ማለት እዩ። እምበር ኣብ ኤርትራ እኮ ሕጊ ስርዓትን የለን እንዲ። ሕግን ስርዓትን ኣብ ዘለዎ ሃገር፣ ቋም ኣብ ዘለዎ ሃገር፣ ሓጋጊ ኣካል፣ ፈራዲ ኣካል፣ ፈጻሚ ኣካል ኣብ ዘለዎ ሃገር፣ ነዘን ነገራት እዚአን ዝቆጻጸር፣ ነዚ ሕጊ እዚ ዝቆጻጸር፣ ነዚ ሕጊ እዚ ከይጠሓስ ንየማን ጸጋምን ከየብል መንግስቲ ብዘለዎ ስልጣን ተጠቒሙ፣ ናይ ዜጋታቱ መሰል ከይጉዕጽጽ ዝሕሉ ህዝቢ እዩ። ስልጣን ናይ ህዝቢ እዩ። ስልጣን ናይ መንግስቲ ኣይኮነን። ወንበር ናይ ህዝቢ እዩ። ወንበር ናይ መንግስቲ ኣይኮነን። ወንበር ናይ ውድብ ኣይኮነን። ስለዚ በዚ ኢኻ ህዝብን መንግስትን ወይ ድማ ውድብን መንግስትን በበይኖም እዮም። ሰብ ስለ ዝኾነ ዳ ካብቲ ህዝቢ ክውለድ እዩ እምበር ካበይ ደኣ ክመጽእ እሞ? መዓስ መላእኽቲ ኮይኖም? ካብ ሰብ ወፂኦም ግን ንዕኦም ዝሕሾም ንሶም ዝምርሕሉ ከም ፓርቲ ከም ውድብ መለለይን ዕላማን ራእይን ኣለዎም። እቲ ናቶም ዕላማን ራእይን ኣካይዳን ከዓ ናብቲ ህዝቢ የስርፁ እሞ እቲ ህዝቢ እንተ ደኣ ኣብዝሓ ወይ ድማ ማጆሪቲ ተቐቢልዎ ነቲ ህዝቢ ክመርሕዎ፣ ነቲ ህዝቢ በቲ ሕጊ መሰረት በቲ ዝግብኦም መገድን ዓመታትን ክኸዱ ናይ ነፍሲ ወከፍ ሃገር ኣካይዳ እዩ እዚ። ግን ኣበይ ዓዲ እዩ ተራእዩ ሓደ ውድብን ህዝብን ሓደ እዩ ተባሂሉ ክዝንገረሉ? ሓደ ኮይኑ ዘይፈልጥ። ስለዚ እቲ ዓቢ ሓሶት ወይ ድማ እቲ ዓቢ ጌጋ እንታይ እዩ? እዚ ህዝባዊ ግንባር ማለት ህዝቢ እዩ፣ ህዝቢ ማለት ከዓ ህዝባዊ ግንባር እዩ። ኣይኮነን። ክኸውን እውን ኣይክእልን። ይትረፍ ደዋ ሕግን ስርዓትን ኣብ ዘይብሉ፣ መሰል ወዲ ሰብ ብሕጊ ኣብ ዘይተረጋገጸሉ፣ ኩሉ ሰብ ብማዕረ ብሕጊ ኣብ ዘይዳነየሉ ሃገር፣ ኣብ ዘይዳነየሉ ኤርትራ፣ ኣብ መጻኢ እውን ብሕግን ስርዓትን ዝኸይድ መንግስትን ስርዓትን ቋምን ኣብ ዝተተኽለሉ ግዜ፣ እቲ ይምራሕ፣ እቲ ይምራሕ፣ እቲ ዝመርሕ ውድብ ኮነ፣ እቲ ብሪጋ ዝጽበ ወይ ድማ፣ ኣብ ካልእ እዋን ክመርሕ ኢሉ ዝጽዕር ውድብ እውን ይኹን፣ ህዝቢ ኤርትራ ክኸውን ኣይክእልን እዩ። እዚ ሎጂክ እዩ፣ ሓቂ እዩ። ስለዚ ነቲ ሰብ መሊስኩም ኣይተደናግርዎ። እቲ ቀንዲ ዘሎ ሽግር እኮ ስርዓትን ሕግን መሰል ወዲ ሰብ ኣብ ዘይክበረሉ፣ እቲ መንግስቲ ወይ ድማ እቲ ህዝባዊ ግንባር ኢልኩም ትጽውዕዎ ዘለኹም ከኣ ከም መንዳዓት 30 ዓመት ኣብ ሕቖ ህዝቢ ተቐሚጡ ይሓትት እምበር ዘይሕተት፣ ይኸስስ እምበር ዘይክሰስ፣ ይፈርድ እምበር ዘይፍረድ፣ ይሰጉግ እምበር ዘይስጎግ፣ የውርድ እምበር ዘይወርድ፣ ነዚ ዓይነት ኣካይዳ ንዘለዎ፣ ህዝባዊ ግንባር ማለት መንግስቲ እዩ፣ ህዝባዊ ግንባር ማለት ህዝቢ እዩ፣ ህዝቢ ማለት ከዓ ህዝባዊ ግንባር ኢልካ ምዝራብ ሸቐጥ እዩ። ብኻልኣይ ነገር ከዓ ህዝባዊ ግንባር ዝበሃል የለን ኣብ ሰዓት እዚ። ህዝባዊ ግንባር ክሳብ 1991 ነይሩ። ካብ 91 ክሳብ 94 መሰጋገሪ ግዝያዊ መንግስቲ። ካብ 94 ንደሓር ግን ብወግዒ እቲ ህዝባዊ ግንባር ፈሪሱ ህግደፍ ብዝብል ፓርቲ ተተኪኡ እዩ። ካልኣይ ነገር ከዓኒ ኣብ ሰዓት እዚ ህዝባዊ ግንባር ዝበሃል የለን። ህዝባዊ ግንባር ዝበሃል ውድብ ኣይንፈልጥን። ህዝባዊ ግንባር ዝበሃል ውድብ ኣብ ኤርትራ የለን፣ ዓለም እውን ኣይትፈልጦን። ኣብ ኤርትራ ዘሎ ንኤርትራ ዝገዝእ ዘሎ ንኤርትራ ከም ድላዩ፣ ንህዝቢ ኣብ ስቓይን መከራን ዘንብር ዘሎ እቲ ህግደፍ ዝበሃል እዩ። እዚ ከዓ ብወግዒ 1994 እቲ ህዝባዊ ግንባር ዝበሃል ዝነበረ ውድብ ፈሪሱ ኣብ ክንድኡ ህግደፍ ብዝበሃል ውድብ ተቐይሩ እዩ፣ ወይ ድማ ህግደፍ ብዝብል ሽም ተቐይሩ እዩ። ስለዚ ዓሚ ዝመተ ምራኽ ኣይትዛረቡ። ምናልባት ብዙሕ ሰብ ህዝባዊ ግንባር ክበሃል ከሎ ፍቕሪ ሃገር ስለ ዝስምዖ፣ ናጽነት ዝተኸፍለ ዋጋ ስለ ዝረኣዮ፣ ጭቆናን ባርነትን ናይ መንግስቲ ኢትዮጵያ ወይ ድማ ናይ ደርጊ ወታደራዊ መንግስቲ ስለ ዝፈልጥ፣ ናጽነት እውን ብመሪሕነት ህዝባዊ ግንባር ብናይ ህዝቢ መስዋእቲ ስለ ዝመጸ፣ ምናልባት ነቲ ሰብ ክነሽክዖ ንኽእል ኢና፣ ክነደናግሮ ንኽእል ኢና ዝብል ሓሳብ ከም ዘለኩም ርዱእ እዩ። እዚ ኸኣ ናይ ካድራት ስራሕ እዩ። ነገር ግን ኣብዚ ሰዓት እዚ ህዝባዊ ግንባር ዝበሃል ውድብ የለን። እቲ ህዝባዊ ግንባር ዝበሃል ውድብ ናጽነት ኣምጺኡ ከም መሪሕ ውድብ ኮይኑ፣ ህዝቢ ኸኣ ኩሉ ዓይነት መስዋእቲ ከፊሉ፣ ኩሉ ዓይነት ክገብሮ ዝግብኦ ገይሩ፣ ናጽነት ተባሂሉ ሬፈረንደም ተደሚጹ፣ 94 ግን ብወግዒ እቲ ህዝባዊ ግንባር ዝበሃል ተቐይሩ፣ ህግደፍ ዝበሃል ውድብ ወይ ድማ ህግደፍ ዝበሃል ፓርቲ እዩ ዝመርሕ ዘሎ። ኣብ ኤርትራ እውን ኣብ ሰዓት እዚ መንግስቲ ኣሎ ክበሃል ኣይከኣልን፣ የለን። እቲ ህግደፍ ዝበሃል ፓርቲ እዩ ባዕሉ መንግስቲ፣ ባዕልኻ ፓርቲ ኮይኑ ዘሎ። ምክንያቱ ህዝቢ ኤርትራ ይውክሉኒ እዮም ዝበሎም ሚኒስተራት፣ ህዝቢ ኤርትራ ይውክሉኒ እዮም ዝበሎም ናይ ህዝቢ ወከልቲ፣ ናይ ህዝቢ ፓርላማ፣ ናይ ህዝቢ ካቢነ የብሉን። ንህዝቢ ኤርትራ ዝውክል ካቢነ ክሳዕ ዘየለዎ፣ ንህዝቢ ኤርትራ ዝውክል መሪሕነት ክሳዕ ዘየለዎ፣ ንህዝቢ ኤርትራ ዝውክል ናይ ህዝቢ ወከልቲ ክሳዕ ዘየሎ፣ ኣብ ሰዓት እዚ እውን ናይ ኤርትራ መንግስቲ ወይ ድማ ናይ ህዝቢ ኤርትራ መንግስቲ ኢልካ ምዝራብ ዝከኣል ነገር ኣይኮነን። ስለዚ እቲ ህዝባዊ ግንባር ዝብል ዘረባ ግዜኡ ብቅዕ እዩ፣ ታሪኽ እዩ። እቲ ህግደፍ ዝበሃል ግን ታሪኽ ጥራሕ ኣይኮነን፣ ህልው እዩ። ስለዚ በዚ ሸነኽ እዚ፣ በዚ ወይ ድማ በዚ ሸቐጥ እዚ፣ ህዝባዊ ግንባር እናበልኩም ሓደ ኣይትሸቅጡ። ህዝባዊ ግንባር ዝበሃል የለን ኣብ ሰዓት እዚ። ብኻልኣይ ነገር ከዓ ህዝባዊ ግንባር ህዝቢ ኤርትራ ኮይኑ ኣይፈልጥን እዩ። ህዝቢ ኤርትራ እውን ህዝባዊ ግንባር ኮይኑ ኣይፈልጥን እዩ። ህዝባዊ ግንባር ውድብ እዩ። ውድብ ኮይኑ ከዓ ኣብ ቃልሲ ይመርሕ ነይሩ። ብመስዋእቲ ህዝቢ፣ ብስንክልና ህዝቢ፣ ብጻዕሪ ህዝቢ ከዓ ብመሪሕነት ናይቲ ህዝባዊ ግንባር ተባሂሉ ዘሎ ምስ ኩሉ ጽቡቕን ሕማቕን ጎንታቱ ከም ኩለን ውድባት ኣብ ዓለም ዘለዋ ንሱ እውን ምስ ኩሉ ጽቡቕ ይኹን ሕማቕ ታሪኹን 91 ናጽነት ኮይኑ ክሳብ 94 እቲ ሽሙ ዓቂቡ ይኸይድ ነይሩ እዩ። ካብ 94 ንደሓር ግን እቲ ህዝባዊ ግንባር ዝብል ዝነበረ ፈሪሱ ህግደፍ ዝበሃል ፓርቲ፣ ህግደፍ ብዝበሃል ሓይሊ ተተኪኡ እዩ። ስለዚ ህዝባዊ ግንባር ኣብ ታሪኽ ኤርትራ ከም ታሪኽ ደኣ እምበር ኣብ ሰዓት እዚ ህዝባዊ ግንባር ተባሂሉ ዝጽዋዕ ወይ ድማ ብህዝባዊ ግንባር ዝፍለጥ ውድብ ኮነ መንግስቲ የለን። እቲ ውድብ ነታ ሃገር ዝመርሕ ዘሎ፣ ነታ ሃገር ብጭቆና ዘሳቕያ ዘሎ፣ መሰል ደቂ ሰባት ጓዕጺጹ፣ ሕግን ዲሞክራስን ኣጥፊኡ፣ ዜጋታት ሃገር ከም ደቂ ዛግራ ፋሕ እናበለ ከም ደስ ዝበሎ ዝኸይድ ዘሎ እቲ ህግደፍ ዝበሃል ምዃኑ ብቐሺ ዘነበ ክተስተውዕሉ ጽቡቕ እዩ። ስለዚ ኣብ ሰዓት እዚ ህዝባዊ ግንባር የለን፣ እቲ ህግደፍ እዩ ነታ ሃገር ዝመርሓ ወይ ድማ ነታ ሃገር ከም ውልቀ ዋኒኑ ገይሩ፣ ተደለ ምስቲ ጨምጫም ዓይኒ ዝበልኩሞ ቻይና ድዩ፣ ተደለ ምስቲ ፍሩይ ዓይኒ ዝበልኩሞ ኣሜሪካ ከም ደስ ዝበሎ ዝገብር ዘሎ፣ እዚ ንስኹም ካድር ኮንኩም ተገልግሎ ዘለኹም ህግደፍ ዝበሃል ፓርቲ ወይ ድማ ውድብ እዩ። ህዝባዊ ግንባር እየ። ቀርኒ ኣፍሪቃ፣ ንብሙሉእ ኣፍሪቃ ባዕልኻ ሽደኖም። ነቶም ዲያቆናት ባዕልኻ ካህኖም፣ መምህሮም እንዲኻ ኔርካ፣ እታ ተሰልጥኖም፣ እሾኽ ከይወግኦም ትገዝኣሎም ሳእኖም፣ ቁሪ ከይሃርሞም ትኸድኖም ክዳኖም፣ ኣራት ኪሎ ምስ ኣእተኻዮም መንበር ወኒኖም፣ ንዓኻ ገዲፎም ምስ ካሊእ ወጊኖም ክርእዩኻ ጀሚሮም ተቐይድኖም። ኣብዚ ነቶም ዲያቆናት ባዕልኻ ካህኖም ኢሎም። መቸም ኩላትና ንፈልጦ ኢና፣ ዲያቆን ትሕቲ ካህን እዩ ማዕርጉ፣ ካህን ከዓ ልዕሊ ዲያቆን እዩ። እዚ ሕጂ ብዙሕ ግዜ ኣብ ዕድመና ዝሰማዕናዮ ዘረባ ስለ ዝኾነ ብዙሕ ሓድሽ ነገር ኣይኮነን። ነገር ግን ኣብቲ ሽዑ ግዜ ህዝባዊ ግንባርን በቲ ሽዑ ግዜ ህዝባዊ ወያነ ሓርነት ትግራይ ወይ ከዓ ወያነ ወይ ከዓ ሻዕብያ፣ እዘን ክልተ ውድባት እዚኣቶም እቲ ሓደ ነቲ ሓደ ኣፍቂሩ፣ እቲ ሓደ ነቲ ሓደ ሓልዩ ዘይኮነስ ንናይ ገዛእ ርእሶም ረብሓ፣ ህወሓት ንናይ ትግራይ ረብሓ፣ ንናይ ባዕሎም ረብሓ፣ ህዝባዊ ግንባር ወይ ድማ ሻዕብያ ንናይ ገዛእ ርእሱ ድልየት፣ ኢንተረስት ወይ ድማ ረብሓ ሓቢሮም ተቋሪኖም ተቓሊሶም። እቲ ኣሳሪ ነገር ግን ብወገን ኤርትራ ዝነበረ ህዝባዊ ግንባር፣ ብወገን ኢትዮጵያ ወይ ድማ ብወገን ትግራይ ዝነበረ ህወሓት ንናይ ገዛእ ርእሶም ረብሓ፣ ነናይ ባዕሎም ረብሓ መታን ክውን ክገብሩ፣ እቲ ሓደ ብዘይ ሓደ እቲ ዝድለ ነገር እውን ክርከብ ስለ ዘይክእል። ምክንያቱ ህወሓት ንሻዕብያ እንተዘይደጊፍዎ ደርጊ እናሓየለ ክሕይል እዩ፣ ፅባሕ ንግሆ ምጥፍኦም ኣይተርፎምን እዩ፣ ዘይጠፍኡ እውን ግዜ ክወስደሎም እዩ። ሻዕብያ እውን ንህወሓት እንተ ደኣ ዘይሓጊዙ ወይ ድማ ህዝባዊ ግንባር ንህወሓት እንተ ደኣ ዘይሓጊዙን ዘይደጊፉን፣ ፅባሕ ንግሆ ደርጊ ሓይሊ ክረክብ እዩ፣ ክጠፍኡ እዮም። እንተዘይጠፍኡ እውን እቲ ዝድለ ወይ ድማ እቲ ዝካየድ ዝነበረ ቃልሲ ክነውሕ እዩ። ስለዚ ፍቕሪ ስለ ዝነበሮም ዘይኮነ፣ ሓደ ዓይነት ሓሳብ ስለ ዝነበሮም ዘይኮነ፣ ሓደ ድሌት ስለ ዝነበሮም ዘይኮነ፣ ንናይ ፖለቲካዊ ረብሐኦም ክብሉ ክልቲኦም ተሰማሚዖም፣ ክልቲኦም ተረዳዲኦም፣ ተደጋጊፎም፣ እቲ ክሳብ ናይ ኤርትራ በረኻታት፣ እቲ ሓደ እውን ክሳብ ናይ ኢትዮጵያ በረኻታት፣ እቲ ክሳብ ናይ ኤርትራ ከተማታት፣ እቲ ሓደ እውን ክሳብ ናይ ኢትዮጵያ ከተማታት በፂሖም። ኣብዚ ግን እንታይ እዮም ዝብል ዘሎ ብቐሺ ዘነበ? ንስኻ ነቶም ዲያቆናት ካህኖም፣ እሾኽ ከይወግኦም ሳእኒ ትገዝኣሎም ኢሎም። እዚ ሕጂ እቲ ኩሉ ግዜ ናይ ህዝባዊ ግንባር ፕሮፓጋንዳ፣ ንሕና ንወያነ ኣዕጢቕናያ፣ ንሕና ንወያነ ተሰኪምና ኣዲስ ኣበባ ኣቲናያ፣ ከምዚ ጌርናያ፣ ከምዚ ጌርናያ ዝብል ንዕኡ እዮም ዝደግሙ ዘለዉ። እዚ ከዓ ናይ ካድር ስራሕ እዩ። ምናልባት ሻዕብያ ድዮም ዝያዳ ንህወሓት ተሰኪሞማ፣ ህወሓት ድዮም ንሻዕብያ ተሰኪሞማ፣ እዚ ታሪኽ ዝምስክሮ ስለ ዝኾነ፣ ናይ ታሪኽ ምሁራት ኣብ ግዜኡን ኣብ ሰዓቱን እቲ ሓቂ ዝኾነ ነገር ተጻሒፉ ብናጻ ኣካል ተጻርዩ ሕግን ሕጋውነትን ኣብ ዝሰፈኖ ሰብ ብማዕረ ብሕጊ ኣብ ዝዳነየሉ ሰዓትን ግዜን ምስ በጻሕና እቲ ሓቀኛ ዝኾነ ታሪኽ ዕድመ ንዝሃቦም ሰባት ወይ ድማ እንተርኪብናሉ ሽዑ ክንርኢ ኢና። ሕጂ ግን ይትረፍ ዶ እቲ ዝነበረ ታሪኽ ናይ ወያነን ናይ ህዝባዊ ግንባርን ወይ ድማ ናይ ሻዕብያን ናይ ወያነን ብዛዕባ ናይ ኤርትራ ታሪኽ፣ ብዛዕባ ናይ ሻዕብያ ታሪኽ፣ ብዛዕባ ናይ ህዝባዊ ግንባር ታሪኽ እውን ባዕሎም ብዝበልዎ፣ ባዕሎም ብዝጸሓፍዎ፣ ባዕሎም ብዝደረስዎ ደኣ እምበር ህዝቢ ኤርትራ መሰል ረኺቡ፣ ናጻ ኮይኑ፣ ነገራት ኣጻርዩ፣ ኣውሪዱ፣ ኣደይቡ፣ ተኻቲዑ፣ ዘትዩ፣ ዝተዛረበሉን ዝገበሮን ነገር ዝፈልጦን ነገር ክሳዕ ዘይብሉ ብዛዕባ እዚ ምዝራብ ህውተታ ጥራሕ ክኸውን ዝኽእል። ስለዚ ብዛዕባ ሻዕብያ ንወያነ ከምዚ ገይሮምሎም ወይ ወያነ ንሻዕብያ ከምዚ ገይሮምሎም ኢልካ ምዝራብ እትዮም ክዛረቡ ዝደልዩ ሰባት ወይ ድማ እትዮም ብወገን ሻዕብያ ይኹኑ ብወገን ህወሓት ወይ ድማ ብወገን ወያነ ይኹኑ ዝዛረብዎ ቃል ሰሚዕካ ካብ ምኻድ ንላዕሊ ህዝቢ ኤርትራ ታሪኹ ባዕሉ ፈትሹ፣ ብዘይ ፍርሒ፣ ብዘይ ራዕዲ፣ ብዘይ ሽቑረራ፣ ጸሓፍቲ ታሪክ ክጽሕፉ፣ ሰብ ፖለቲካ ፖለቲካዊ ትንታነ ክህቡ ምስ በቕዑን ኣብዚ ደረጃ እዚ ምስ በጽሑን ሽዑ እዩ እቲ ሓቀኛ ዝኾነ ታሪክ ናይ ህዝባዊ ግንባር ይኹን ናይ ህወሓት ወይ ድማ ናይ ዝነበረ ገድልን ካልእን ካልእን ምስ ግዜ ኣብ እዋን ናብ ሰዓትን ክረአ። ክሳብ ሕጂ ግን እቲ ገዛኢ ሓይሊ ወይ ድማ እቲ ገዛኢ ውድብ ብዝጸሓፎን ብዝበሎን ብዝተዛረቦን ንሱ ብዝሰርሖ ዘሎ ስራሕን ንዑ እዩ ሰብ እንዳሰምዐን እንዳረኣየን ዝኸይድ ዘሎ። ስለዚ መወዳደሪ ኮምፔር ኤንድ ኮንትራስት ትገብረሉ ታሪክ ወይ ድማ መወከሲ መጽሓፍ መወከሲ ክሳብ ሕጂ ኣይተረኸበን ዘሎ። ብዓብን ህዝቢ ኤርትራ ንገዛእ ርእሱ ንነብሱ ሓራ ዝኾነሉ እዋንን ሓራ ዝኾነሉ ሰዓትን ክሳዕ ዘይኮነ ኣብቲ ዝሓለፈ ታሪክ ከምዚ ነይሩ፣ ከምዚ ኣይነበረን ኢልካ ምዝራብ ምንም ዋጋ ዘሎ ኣይኮነን። ዋላ ሓንቲ ቁም ነገር ዘሎ ኣይኮነን። ብዓብዩ ህይወት ሰባት ኣብ ትሕቲ እቲ ዝገዝእ ዘሎ ሓይሊ እያ ተታሒዛ ዘላ። እቲ ኤርትራ ኣብ ትሕቲ ምልኪ እያ ተጨቂና ዘላ። ስለዚ ሰብ ብዛዕባ ህልውንኡ ከይረጋገጸ ከሎ ብዛዕባ ናይ ታሪክ ሻዕብያ እዚ ጽቡቕ እዚ ሕማቕ ክብል ዋላ ሓንቲ ትርጉም ኣይህብን እዩ። ሰብ መጀመርታ ክህሉ ኣለዎ። ሰብ መጀመርታ ከስተንፍስ ኣለዎ። ሰብ መጀመርታ ካብ እስር ቤትን ካብ ሞትን ካብ ፍርሕን ካብ ራዕድን ናጻ ክኸውን ኣለዎ። ብድሕሪኡ ብዛዕባ ታሪኹን ብዛዕባ ዝሓለፈ ጽቡቕን ሕማቕን ገምጊሙ እቲ በዓል ሞያ ብሞይኡ በጺሑ ፈርፊሩ ከይዱ እቲ ታሪክ ነዚ ይመስል፣ እቲ ጉዕዞ ነዚ ይመስል ኢሉ ምስ ኣቕረበ፣ ንሱ እቲ ኣኩሬት ዝኾነ ወይ ድማ ተኣማኒ ዝኾነ ነገር ዝመጽእ ማለት እዩ። ስለዚ ሓሳበይ እንታይ ንምባል እዩ? ሻዕብያ ድዮም ወያነ ተሰኪሞም ወይ ድማ ተሰኻኺሞም ከይዶም ንዝብል ኩሉ ሰብ ብዝርድኦ ቋንቋ ንናይ ገዛእ ርእሶም ረብሓ፣ እቲ ሓደ ብዘይካ እቲ ሓደ፣ እቲ ሓደ ንናይ ባዕሉ ረብሓ፣ እቲ ካልእ እውን ንናይ ባዕሉ ረብሓ ተሓጋጊዞም ተደጋጊፎም እቲ ክሳብ ኣስመራ እቲ እውን ክሳብ ኣዲስ ኣበባ ከም ዝበፅሐ ኩሉ ሰብ ይፈልጦ እዩ። እቲ ዝሓለፈ ኪደት ዝሓለፈ ጉዕዞ ግን ብናፃ ኣካል ኣይተፀንዐን። ካልእ ይትረፍ ህዝቢ ኤርትራ እውን እቲ ኣእምሮ ዘለዎ፣ እቲ ናይ ፖለቲካ ምሁር፣ እቲ ናይ ታሪክ ምሁር፣ እቲ ናይ ፍልስፍና ምሁር ንኸይፅሕፍን ንኸይመራመርን ብኢዱ ተኣሲሩ፣ ተቆሪኑ፣ ብሰንሰለት ሓፂን ተጨቢጡ፣ እቲ ታሪክ ዝፈልጥ እውን ንኸየውፅእ ተዓፂቱ ኣጎዳጉዲ፣ እቲ ዝመውት መይቱ፣ ዝእሰር ተኣሲሩ፣ እቲ ዝፅለል ከዓ ተፀሊሉ፣ ዝስደድ ተሰዲዱ ይነብር ክሳዕ ዘሎ፣ እቲ ሃገር ናፃን ብስርዓትን ብሕግን ብዲሞክራስን ብቅዋምን ኣብ ትምርሓሉ ሰዓትን ግዜን እቲ ሓቂ ወይ ድማ እቲ ሓቀኛ ዝኾነ ኪደት ናይ ኤርትራ ታሪክ እንታይ ከም ዝመስል ሽዑ እዩ ዝግለፅ፣ ሽዑ እዩ ድማ ዝርአ። ክሳብ ሕጂ ግን ሰብ ኣፍ ሰብ ዘመን ብዝበልዎ ካድራት ብዝነዝሕዎ ዘረባ ተዘይኮይኑ፣ እቲ ክኸውን ዝግብኦ፣ እቲ ክፀሓፍ ዝግብኦ፣ ክዝረብ ዝግብኦ ክሳብ ሕጂ ዝተዘርበን ዝተሰምዐን የለን። ተተዘርበን ተተሰምዐን ከዓ ናብቲ ሓደ ወገን ዝዘንበለ ወይ ድማ ፕሮፓጋንዳን ናይ ካድራት ሓሳብን ብዝዓብለለ ደኣ እምበር እቲ ብትኽክል ሓቀኛ ዝኾነ ታሪክ ናፃ ኣካል ኮይኑ ብደቂ ዓዲ፣ ብደቂ ኣባ ወይ ድማ ብደቂ ሃገር ንክፀሓፍን ንክዝረብን መሰልን ፍቓድን ስለ ዘይተረኽበ ሰባት ኣብ ሽግርን መከራን ስለ ዝወደቑ ወይ ድማ እቲ ሃገር ተኣሲራን ተዓፅያን ክሳዕ ዘላ፣ ብዛዕባ እቲ ዝሓለፈ ነገር ምዝራብ ወይ ድማ ብዛዕባ እቲ ዝሓለፈ ነገር እዚ ምባል እንተበልካ እውን ዋላ ሓንቲ ዝጭበጥ ነገር ኣይኮነን ንምባል እዩ። ሕነ ናይዚ ኩሉ፣ ሕነ ናይዚ ኩሉ ካባ ሕፍረት ክደኖም ይበሃል። ካባ ናይ ክብረትን ናይ ሕፍረትን እዩ። ካባ ሕፍረት ይከደኑ። ህዝቢ ኤርትራ ምሳኻ ዝቃለስ ብኡ ትለውሶ፣ ምሳኻ ዝበኣስ እስኪ ተባእሶ። ሓራይ ኣብዚ ህዝቢ ኤርትራ ምሳኻ ዝቃለስ፣ ምሳኻ ከም ዝገብር፣ ከም ዝተለውሶ፣ ከም ዝተኸልሶ ኢላ። ኣብ ሰዓት እዚ ምስ ህዝቢ ኤርትራ ዝተቃለሰ የለን። ኣሜሪካ ትኹን ቻይና፣ ሩስያ ትኹን፣ ክሳብ ዝረሓቐ ምብራቕ፣ ምዕራብ ኮነ ምብራቕ፣ ቀርኒ ኣፍሪካ እንተኸይድና እውን ክሳብ ማእከላይ ኤሽያ፣ ክሳብ ማእከላይ ምብራቕ፣ ምስ ህዝቢ ኤርትራ ዝተባእሰ፣ ምስ ህዝቢ ኤርትራ ዝተቋየቐ፣ ምስ ህዝቢ ኤርትራ ውረድ ደይብ ዝተባህለ ኣካል ወይ ድማ ሓይሊ መንግስቲ የለን። እቲ ድላዩ ዝገብር፣ ምስ ደስ ዝበሎ ዝቋየቕ፣ ምስ ደስ ዝበሎ ዝናገር፣ ምስ ደስ ዝበሎ ዝመሓዘ፣ ደስ ዝበሎ ዝገብር፣ እቲ ንኤርትራ ብገመድ ሰንሰለት ኣሲሩ ሓኒቑ ሒዝዋ ዘሎ፣ ነታ ሃገር ዝመርሕ ዘሎ እቲ ህግደፍ ዝበሃል ፓርቲ ወይ ድማ እቲ ህዝቢ ዝበሃል ኣካል እዩ። ስለዚ ህዝቢ ኤርትራ ብተወከልቲ ገይሩ ዘይዘተየሉ፣ ብተወከልቲ ገይሩ ዘይፈጠሮ ዝምድና፣ ብተወከልቲ ገይሩ ዘይመጎተሉ ስነ ሓሳብ፣ ርእሱ ንክከላኸል እውን እኮ ካሊእ ትረፍ እሞ ሓንቲ ሃገር መፂኣ እንተትወርር ነይራ፣ ንኤርትራ እንተትወርር ንኣብነት እዚ ብዛዕባ እቲ ኲናት እውን እኮ ርእሲ ናይ ምክልኻልን ካልእ ነገር ናይ ምግባርን ህዝቢ ኤርትራ ኣብ ሰዓት እዚ ዋላ ሓንቲ መሰል የብሉን። መሰል ክህልዎ እንተኾይኑ እኮ ንሱ ዝወከሎም ናይ ህዝቢ ተወከልቲ፣ ንሱ ዝወከሎ ፓርላማ፣ ስለ ህዝቢ ዝቐውም ፓርላማ፣ ስለ ህዝቢ ዝቐውም ካቢነ ሚኒስተራት፣ ስለ ህዝቢ ዝቐውም ትካላት መንግስቲ እንተሃለዎ እዩ። ህዝቢ ኤርትራ ግን እንታይ ኣለዎ ካብዚ? ህዝቢ ኤርትራ ዝወከሎ ትካል መንግስቲ ኣሎ። ህዝቢ ኤርትራ ዝወከሎ ፓርላማ ኣሎ። ህዝቢ ኤርትራ ዝወከሎ ካቢነ ሚኒስተራት ኣሎ። ህዝቢ ኤርትራ ዝወከሎ ናይ ህዝቢ ካቢነ ኣሎ? የለን። ስለዚ ካበይ ኣምፂኦም እዚ ሓሶት እዚ? ህዝቢ ኤርትራ ምሳኻ ዝቃለስ ወሪድዎ። ህዝቢ ኤርትራ ዝቃለስ ኣይኮነን ሰላም ዝብሎ ይረኸበን። ሰላም ንኽብል እውን መሰል ኣይረኸበን ዘሎ። ግደፎ እሞ ንኽቃለስ፣ ግደፎ እሞ ንኽበኣስ ወይ ንኸውድቕ፣ ንኽወድቕ። ህዝቢ ኤርትራስ ከም ህዝቢ ናጽነት ተዋሂብዎ መሰሉ ተሓልዩሉሲ ዝምድናይ ምስ እገለ ይሕሸኒ፣ ምስ እገለ ኣይሕሸንን፣ ብኸምዚ ዓይነት ኣካይዳ ክኸይድ፣ ብኸምዚ ዓይነት ኣይከይድን ንኽብልሲ ስልጣንን መሰልን ኣይተዋህብዎን። ኣፉ ተዓጽዩ ዘሎ ትፈልጡ እንዲኹም። ኣፉ ተዓጽዩ ዘሎ ህዝቢ፣ ብኽሳዱ ተሓኒቑ ዘሎ ህዝቢ፣ ንኸይዛረብ ተዓጽዩ ዘሎ ህዝቢ፣ ኣብ ጭቆና ዝነብር ህዝቢ፣ ዝእሰርን ዝሳቐን ህዝቢ። ዋ። ሰብኣያ ጠፊኡ ተባሂሉ ጥንስቲ ትእሰረሉ፣ ሰብኣያ ስግረ ዶብ ከይዱ ተባሂሉ ወላዲት ትእሰረሉ፣ ወድኻ ኮሊሉ ተባሂሉ ውሉድን ወላድን ዝዕጸውሉ። ኣብ ከምዚ ዓይነት ህሞት ዝነብር ህዝቢ ደኣ በየናይ መለክዒ እዩ ንናይ ቀርኒ ኣፍሪቃ ጎብለል ወይ ድማ ገዛኢ ወይ ከዓ መራሒ ኮይኑ ክርከብ? ስለ ርእሱ እኮ ክዛረብ ዘይከኣለ፣ ስለ ርእሱ እኮ መሰል ዘይተዋህቦ። በየናይ መለክዒ? ስለዚ ሓሶት ምዝራብ ጌጋ እዩ። ዘረባ እዚ ካብቶም ካድራት ኩሉ ግዜ ስለ ንሰምዖ፣ እቲ ንሶም ዝብልዎ ዘረባ ክንዛረብ ዘለዎም። በዚ ከዓ እንተ ቀደም ኣቢለ ፖለቲከኛ ዘይኮኑሲ ካድር እዮም ዝበሉ። ፖለቲከኛ እንተወሓደ ፖለቲካ ማለት ብሳይንስ፣ ፖለቲካ ሳይንስ ስለ ዝኾነ ንገዛ ርእሱ ብሳይንሳዊ መንገዲ እዩ ንህዝቢ ክሰብኽ ወይ ድማ ንህዝቢ ከእምን ዝሓስብ ወይ ድማ እቲ ንሱ ዝኣምነሉ ኣምር ፖለቲካ ኣብ ባይታ ከተግብር ዝደሊ። እዚ ግና ናይ ካድራት ዘረባ እዩ። ካድር ብካድር እውን ናይ ውዱቓት ዘረባ እዩ። ህዝቢ ኤርትራ ከም ህዝቢ ንገዛእ ርእሱ ነታ ገዝኡን ነታ ዝነብረላ ቤት ነታ ናይ ውልቁ ኣብ ደስ ዝበሎም ዝዕሽጓ፣ ኣብ ደስ ዝበሎም ዝኸፍትዋ፣ ኣብ ደስ ዝበሎም ዘውፅዎ፣ ኣብ ደስ ዝበሎም ዘእትውዎ ገዛእቲ ኣካላት ተቐሚጡስ ህዝቢ ኤርትራ ኣወሪድዎ ዝበልዖን ሰተዮን ዘይረኸበ ይትረፍ ዶ ዕልል ክብል፣ ይትረፍ ዶ ዝምድና ክፈጥር፣ ይትረፍ ዶ ንሃገራት ቀርኒ ኣፍሪቃ ክገዝእን ከውድቕንሲ ወይ ድማ ክመርሕንሲ ውላድ መይትዎ ወላዲ ክበኽየሉ ዘይክእል፣ ሓዘን ኣጋጢምዎ ተኣኪቡ ክሓዝነሉ ዘይክእል፣ ኣብ ከምዚ ዓይነት ህሞት እናነበረ ከሎ እዚ ህዝቢ በየናይ መለክዒ ደኣ ህዝቢ ኤርትራ ከምዚ ተባሂሉ ይሕጨጨሉ? መቸም እዚ ተወሊድኩም ዝዓበኹምሉ ስለ ዝኾንኩም ትፈልጡ ኢኹም። ግና እቶም ካድራት ናይቲ ስርዓት ኣብ ልዕሊ ሬሳ ዝስዕስዑ፣ ኣብ ልዕሊ ሬሳ ዝደርፉ ሰባት ክሳዕ ዝኾኑ፣ ትማሊ ሎሚ ኣብታ ኣመናዊት ቅድስት ቤተ ክርስቲያን ማዕርገ ክህነት ተቐቢልኩም፣ ስልጣነ ክህነት ተቐቢልኩም፣ ኣሃዱ ኣብ ቅዱስ፣ ኣሃዱ ወልድ ቅዱስ፣ ኣሃዱ ውእቱ መንፈስ ቅዱስ ኢልኩም፣ ሰማያውያን መላእኽቲ ዘይትንክፍዎ፣ ቅዱሳን መላእኽቲ ዘይሕዝዎ ናይ ወልደ እግዚኣብሔር ስጋ፣ ናይ ወልደ እግዚኣብሔር ደም ብኢድኩም ረፍቲትኩም፣ ብኢድኩም እተዳልዉ ናይ ክርስቶስ ካህን ከምዚ ዓይነት ሓሶት፣ ከምዚ ዓይነት ውሉቕ ዝኾነ ዘረባ፣ ከምዚ ዓይነት ምስ ክብሪ ክህነት ዝትረፍ ምስ ክብሪ ሰብ ዘይከይድ ዓይነት ዘረባ ክትዛረቡ ከለኹም ብጣዕሚ ዘሕፍር። ከም ደቂ ዜጋ ብጣዕሚ ይሕፍር፣ ከም ደቂ ቤተ ክርስቲያን ከዓ ብጣዕሚ ይሕፍር። ካህን ብምዃንኩም ብጣዕሚ ይሕፍር፣ ኤርትራዊ ብምዃንኩም ከዓ ብጣዕሚ ይሕዝን። ስለዚ ስለምንታይ እዩ ማዕረ ክንደዚ መሽከላል? ብዛዕባ እቲ ናይ ኤርትራ ዘሎ ኩነታት ክዝረብ ከሎ፣ ብዛዕባ ናይ ሲኖዶስ ክዛረብ ከሎ፣ እወ ሓቅኹም ጽቡቕ ኣለኹም ትብሉ። ይፈልጥ እየ ኣነ። ምስቲኦም ምሳኹም ዘለዉ ክትራኸቡ ከለኹም ከዓ እወ ጽቡቕ እካ ትብሉ። ውሽጢ ውሽጢ እንታይ ዓይነት ስራሕ ትሰርሑ ነርኩም? ኣብ ደገ ምስ ሰባት ክትራኸቡ ከለኹም እንታይ ዓይነት ትርኢት ተርእዩ? እቲ እስራኤል ዘሎ ሰብ ኩሉ ሰብ ይፈልጦ እዩ። ግን ከም ካህን ክሳብ ክንድዚ ሓሶት፣ ክሳብ ክንድዚ ንክህነት ዘቃልል፣ ንቤተ ክርስቲያን ዘዋርድ፣ ንምእመናን ዘሰንብድ፣ ንምእመናን ካብ ሃይማኖት ዘርሕቕ፣ ተስፋ ዘቑርጽ ስዲ ኣካይዳ ክሳብ መዓስ ይኽየድ? ስለዚ ምናልባት ዝኾነ ኣካል መንግስቲ ይኹን ውድብ ዋላ እውን ኣሸባሪ እንተኾነ ብዓለም ለኻዊ ይኹን ብሃገራዊ ወይ ድማ በቲ ናይ ሃገር መንግስቲ ይኹን ብዓለም ደረጃ ኣሸባሪ ተባሂሉ ዝተፀውዐ ውድብ ይኹን መንግስቲ ወይ ድማ ካልእ ኣካል ደገፍቲ ክህልውዎ ባህርያዊ እዩ። ደገፍትን ተቃወምትን ክህልዎ ባህርያዊ እዩ። ምክንያቱ ደገፍቲ እንተዘይህልዎ ነይሮም ኣይምቐፀለን፣ ኣይምነበረን። ቁፅሮም ይውሕድ ይበዝሕ፣ ሓይሎም ይዓቢ ይንእስ እምበር ዝኾነ ኣካል ጥዑይ ስራሕ ስራሕ ደጋፊ ኣለዎ፣ ተቃዋሚ ኣለዎ። ኣብዚ ናትና ናይ ኤርትራ ጉዳይ ግን ምቋምን ምድጋፍን ጥራሕ እውን ኣይኮነን። ጉዳይ ምህላውን ዘይምህላውን እዩ። ወለዶ እንዳበረሰ ከሎ ኣብ ውሽጢ ሓንቲ ዓዲ ኣብ 20 30 ገዛ ሓደ ስድራ ክልተ ስድራ እንዳተረፈ፣ ገዛውቲ ተዓጽዩ፣ ዝነበረ ወለዶ እናጠፍአ፣ እቲ ዘለዎም ብዝርካቡ ካብ ገዝኡ ተተሓኒቑ ኣብ ዕድሙን ኣብ ዘይዕድሙኡን ኣብ በረኻ ሰፊሩ እንዳሃለወ ከሎ፣ ብፍላይ ከኣ ኣብ እስራኤል ዘሎ ህዝቢ ብምድረ በዳ ሲና መጺኡ፣ ክንደይ ሰብ ቀቢሩ፣ ክንደይ ተዓሚጹ፣ ክንደይ ስንባደ ዘለዎ፣ 8 ወርሒ፣ ዓመት፣ ልዕሊኡ 6 ወርሒ ተገሪፉ፣ ኣካላቱ ብሓዊ ነዲዱ፣ ፕላስቲክ ቃልቃል እንዳበሉ፣ ሓጺን እናርሰኑ ዝተኮስዎ፣ ክሳብ ሎሚ እውን ኣእምሮአን ዝስሕታ፣ ኣበይ ከም ዘለዋ እውን ዘይፈልጣ ትፈልጡ እንዲኹም ኣቦ ቀሺ። ኣብ በዓል ሃይፋ ከመይ ዓይነት ናብራ ዝነብራ ዘለዋ ደቂ ኣንስትዮ ከም ዘለዋ ኣይትፈልጡ? ኣብ እስራኤል ዘሎ ህዝቢ ማዕረ ክንደይ ብጭንቀት ተዋሒጡ፣ ማዕረ ክንደይ ብከቢድ ናብራ ተዋሒጡ ይነብር ከም ዘሎ ኣይትፈልጡ? ካብ ናይ እስራኤል ህይወት ዝኸብድ ወይ ድማ ካብ ናይ እስራኤል ህይወት ዝኸፍእ ስደት ኣሎ ድዩ? ምናልባት ካብቲ ናይ በዓል ኢትዮጵያ ስደት ወይ ካብ ናይ በዓል ሱዳን ስደት ወይ ድማ ካብቲ ናይ መዓስከራት ፍልይ ዘብሎ፣ ምስ ኩሉ ሓርጎጽጎጹ፣ ምስ ኩሉ ጭቆኑ፣ ምስ ኩሉ ጭንቀቱ ሰሪሑ ዝኣትወሉ መዓልታት ስለ ዘሎ፣ እቲ ህዝቢ እውን ኣብ መከራን ኣብ ሽግርን ስለ ዝነብር፣ ተደጋጊፉን ተሓቋቒፉን ዝነብር፣ ብተስፋ ዝቃለስ ህዝቢ ስለ ዝኾነ ደኣ እምበር፣ ኣብ እስራኤል ዘሎ ህዝቢ እንታይ ዓይነት ውርደት፣ እንታይ ዓይነት ኣደራዕ፣ እንታይ ዓይነት መከራ ይነብር ከም ዘሎ ትፈልጡ ኢኹም። ነዚ ኣብ ጸጽባሕ ከሰጉዎ ዝደልዩ ህዝቢ፣ ነዚ ኣብ ጸጽባሕ ናብ ካምፕን ናብ እስር ቤትን ክዓጽዎ ዝጽዕሩ ኩሉ ግዜ፣ ዘዝመጸ ፕራይም ሚኒስተር፣ ዘዝመጸ ካቢነ ሚኒስተር፣ ዘዝመጸ ዝተቐየረ ሚኒስተር ብዛዕባ ኤርትራውያን ክዛረብ፣ ንኤርትራውያን ኣብ ጸጽባሕ ጭንቀት ከውርደሎም ከሎ፣ ንስኻትኩም ግና ተመኺልኩም በቲ ንሬሳ እውን ከይተረፈ፣ ንሬሳ፣ ሓደ ዝሞተ ሰብ ሬሳ 2 ካብ 100 ዘኽፍል መንግስቲ ሒዝኩም ወይ ድማ 2 ካብ 100 ዘኽፍል ውድብ ሒዝኩም፣ ነቲ 2 ካብ 100 ዝኸፍል ሰብ እውን ብሰብ ተራ እውን ከይኮነ፣ ብኽንደይ ካድራት፣ ብኽንደይ እቶም ናብ ኤምባሲ ቀረባ ዝተባህሉ ካድራት ተለሚኑ፣ ተጻዒሩ፣ ኣብ ጓሓፍ መታን ከይጓሓፍ ሬሳ። ኣብ እስራኤል ኩላትና ንፈልጦ ኢና፣ መቕበሪ ዝበሃል የለን። ሰብ ዝኣክል ክቡር ፍጥረት ኣብ እንዳ ጓሓፍ ክጓሓፍ ስለ ዘይክእል፣ ሰብ ሰቡ ካብ ምማቱ ንላዕሊ ብዛዕባ እቲ ሬሳ ሓዚኑን ተጨኒቑን እናሃለወ ከሎ፣ ኣሽሓት ገንዘብ ካብ ቤተሰቡን ካብ ደቂ ዓዱን ካብ ኣዝማዱን ካብ ፈለጥቱን ተቐቢሉ፣ ነቶም ሬሳ ሓዎም ወይ ድማ ዘመዶም ዓርኮም ሒዞም ዝርከቡ ሰባት ከይተረፉ ተቃወምቲ ድዮም ደገፍቲ እናተባህለ ብዛዕባ ሬሳ ዘሽካዕል መንግስቲ ሒዝኩም እናነበርኩም ከለኹም፣ ህዝቢ ኤርትራ ንዓለም ስዒርካ እያ፣ ህዝቢ ኤርትራ ንኣፍሪቃ ስዒርካ እያ። መቸም ብዛዕባ እዚ ብዙሕ ምተባህለ ነይሩ፣ ግና ካብ ብዙሕ ምዝራብ ውሑድ ምዝራብ ስለ ዝሓይሽ ኣብዚ ክኣክል እዩ። ስለዚ እቲ ሓደ ደስ ዘብል ነገር፣ በቃ ጉልባብኩም ቀሊዕኹም ነቲ ዝጠራጠረልኩም ዝነበረ ሰብ ኣይገብርዎን እዮም፣ ካድር ኣይኮኑን፣ ልኡኽ ኣይኮኑን፣ ሓቀኛ ሰባኺ እዮም፣ ሓቀኛ ካህን እዮም ኢሉ ኣብ ክንዳኹም ዝካታዕ ዝነበረ ሰብ ዓብዪ ብስራት ስለ ዝበሰርኩሞ፣ በዚ ኣጋጣሚ እዚ ብጣዕሚ ነመስግነኩም። ግና ከምቲ ቅዱስ ጳውሎስ ዝበሎ፣ ንቓል ኣምላኽ ትኽ ንትኽ ዝምህር መንቅብ ዘይብሉ ኣገልጋሊ ክትከውን ርእስኻ ወፊ፣ ርእስኻ ክትወፊ ጸዓር ኢሉ። ካልኣይ ጢሞቴዎስ ምዕራፍ 2 ፍቕዲ 15። ስለዚ ካህን ኢኹም፣ ንክህነትኩም ዝምጥን ስራሕ ግበሩ፣ ንመስቀልኩም ዝምጥን ስራሕ ግበሩ፣ ነታ ቤተ ክርስቲያን ዝምጥን ስራሕ ግበሩ። ቤተ ክርስቲያን ንሓሶት ሓሶት፣ ንሓቂ ሓቂ፣ ንጌጋ ጌጋ፣ ንቕኑዕ ቅኑዕ ትብል ደኣ እምበር ብኣምሰሉነት ኣይትነብርን እያ። ብሰንክኹም ግን፣ ብሰንኪ እዞም ነዞም ንህግደፍ ትድግፉ ዘለኹም ካህናትን እቶም ንህግደፍ ንቃወም ኢና ትብሉ ካህናትን ከይተረፈ፣ ቤተ ክርስቲያን ብዙሕ ግዜ ትጽረፍን ክህነት ይዝለፍን ክህነት ይዋረድን ኣሎ። ምናልባት ንፈልጥ ኢና፣ ካህን ሰብ ስለ ዝኾነ ጌጋ ይሰርሕ እዩ። ክህነት ግን ጌጋ ኣይገብርን እዩ። ግና ብሰንክኹም እቲ ክህነት ይጽረፍ፣ ብሰንክኹም እቲ ህዝቢ ካብ ቤተክርስትያን ይጠፍእ። ጽባሕ ንግሆ ኣሃዱ ኣብ ቅዱስ፣ ኣሃዱ ወልድ ቅዱስ፣ ኣሃዱ ውእቱ መንፈስ ቅዱስ ኢልኩም ክትቅድሱ ከለኹም፣ እቲ ኣብ ትሕተኹም ዝመሓደር ምእመን ወይ ኣብ ትሕተኹም ዘሎ ብኣበ ነፍሲ ትጓስይዎ ህዝቢ ብኢድኩም ቅዱስ ቁርባን ክቕበል ክመጽእ ኢልኩም ትሓስቡ ዶ ቤተ ክርስቲያን? ብዛዕባኡ ከይትሓስቡ እንዲኹም። ሎሚ ኣብ መድረኽ ባንዴራ ተኸዲንኩም ተሓንጊጥኩም፣ መስቀል ናይ ክርስቶስ ዝገባናኹም ኣብ ጅባኹም ድዩ ዘሎ? ኣብ ገዛ ገዲፍኩሞ እንድዒ። መቸም ወተሃደር ብረቱ ኣብ ዝባኑ ሒዙ ከም ዝንቀሳቐስ፣ ካህን ከኣ መስቀል ኣብ ኢዱ እምበር ኣብ ጅቡ ኣይተቐመጥን እያ። ኣበይ ኣቐሚጥኩማ እታ መስቀል እንድዒ ይፈልጥን ኣነ። እዚ ዓይነት ነገራት እዚ ጌርኩም፣ እሞ ኸኣ ኣብ መድረኽ ተረኺብኩም ክንድዚ ዘይከኣል ሓሶት፣ ክንድዚ ዘይበሃል ሓሶት፣ ክንድዚ ዘይበሃል ውርደት፣ ከም ደቂ ዜጋ ዘሕፍር፣ ከም ደቂ ቤተ ክርስቲያን ከኣ ዘነውር ተግባር ፈጺምኩም ክንስኹም፣ ጽባሕ በየናይ መለክዒ ኢኹም ንሓደ ዝተጋገየ ሰብ ንዓ ተመለስ ክትብልዎ? ጽባሕ ንግሆ በየናይ መለክዒ ኢኹም ንሓደ ጌጋ ዝፈጸመ ንዓ ተነሳሕ ክትብልዎ? ጽባሕ ንግሆ በየናይ መለክዒ ኢኹም ንስኹም ጸናጽል ሒዝኩም፣ መቖምያ ሒዝኩም ስብሓት ክትብሉ? በየናይ መለክዒ እዩ ኣብ ቅድስተ ቅዱሳን ኣቲኹም ኣሃዱ ኣብ ቅዱስ፣ ኣሃዱ ወልድ ቅዱስ፣ ኣሃዱ ውእቱ መንፈስ ቅዱስ ኢልኩም ክትቅድሱ? እቲ ፍርዲ ንኣምላኽ ንግደፎ። ኣምላኽ መሓሪ ስለ ዝኾነ ከምሕረኩም ይኸውን። እቲ ፍርዲ ንኣምላኽ ንግደፎ፣ ኣምላኽ ከኣ ምሕረት ይሃብኩም። ግና ከም ሰብከ? ከም ካህን ምሕሳብ ገዲፍኩም ከም ሰብ ክትሓስቡ ኣይትኽእሉን? ከም ካህን መግደፎ ደሓን፣ ከም ሰብ። ብምድረ በዳን ብሽግርን ብመከራን ዝነብር ዘሎ ህዝቢ፣ ኲናት ክግበር ከሎ ዘይፈልጥ፣ ሰላም ተፈጢሩ ክበሃል ከሎ ጉዳዩ ዘይኮነ፣ ብዛዕባ ሃገሩ ዘይሕተት፣ ብዛዕባ ነብሱ መሰል ዘይብሉ፣ ክእሰር እምበር መዓስ ከም ዝፍታሕ ዘይፈልጥ፣ ምኽንያት መእሰሪኡ ዘይፈልጥ፣ ኣብ ደስ ዝበሎም ሰዓት ዝኣስርዎ፣ ኣብ ደስ ዝበሎም ሰዓት ዝፈትሕዎ፣ ኣብ ደስ ዝበሎም ሰዓት ሜረት ዝወስድሉ፣ ኣብ ደስ ዝበሎም ሰዓት ዓዲ ዝገፉ፣ ኣብ ደስ ዝበሎም ሰዓት ገዛ ዝዓጽዉ። በቃ ህዝቢ ኤርትራ ከም ህዝቢ፣ ከም ሓደ ንብረቶም፣ ከም ሓደ ትካሎም ገይሩ ዝቖጽሮ ዘሎ ስርዓት ኣብ ዘለዎ ሃገር፣ ነዚ ህዝቢ እዚ፣ ነዚ ብኸምዚ ዝነብር ዘሎ ህዝቢ፣ ዓለም ብዓለሙ ዝፈልጦ ናይ ኤርትራ ጉዳይ፣ ምኻ ካህን። ሓደ ተራ ምእመን እንተዝኾን እኮ ብዙሕ ኣይምዛረበን። ካህን ማለት እኮ ንክርስቶስ ዘገልግል፣ ኣብ መንጎ ክርስቶስን ኣብ መንጎ ደቂ ሰባትን ዘራኽብ ድልድል መተዓረቒ እዩ። ሰባት ካብ እግዚኣብሔር ክኹብልሉ ከለዉ ንዑ ናብ እግዚኣብሔር ኢሉ ዝግስጽ እዩ። ሰባት ጌጋ ክገብሩ ከለዉ ጌጋ ኢሉ እቲ ሓቂ ዝነግር እዩ። ነገስታት ክጋገዩ ከለዉ ዝግስጽ እዩ። ዓለም ንጸጋም ክትከድ ከላ ንየማን ዝመልስ እዩ። እምቢ እንተ ኢላ ኸኣ ነጊሩ ነጊሩ መገዲ ዝሕዝ እዩ። ከም ኖህ። ንኽብሪ ማዕርገ ክህነት ኣብ ዝባንኩም ካባ ተሰኪምኩም፣ ኣምሳል እሾኽ ኣኽሊል ዝኾነ መጠምጠምያ ኣብ ርእስኹም ጠምጢምኩም። ካህናት ናይ ቤተ ክርስቲያን እኮ ትፈልጡ ኢኹም። ንጽባቐ ንመልክዕ እኮ ኣይኮነን ቤተ ክርስቲያን መጠምጠምያ ንካህናት ትፈቕደሎም። እቲ ናይ ካህናት መጠምጠምያ እኮ ክርስቶስ ብዕለተ ዓርቢ ኣብ ቀራንዮ ዝተሰከሞ ወይ ድማ ኣብ ርእሱ ዝገበረሉ እሾኽ ኣኽሊል እዩ። እቲ ትለብስዎ ካህናት ካባ ኸኣ ንመለክዕን ንመጸበቕን ዘይኮነስ ንክብሪ ክህነት፣ ክህነት ማዕረ ክንደይ ክቡር ምዃኑ፣ ወንጌል ማዕረ ክንደይ ክቡር ምዃኑ ንምግላጽ ዝተገብረ እዩ። ንመንጸባረቒ ኣሜን ኣሜን ንኽበሃለልኩም ወይ ድማ ኢድ ንኽንስኣልኩም ኣይኮነን። እዚ ክቡር ካባ እዚ ንክህነት። ስለዚ ኣነ ኣብ ሰዓት እዚ ክዛረብ ዝደለኹ ንኸመስግኖም ኢለ እየ። ሓቂ ንምዝራብ ከም ውልቂ ብዙሕ ስለ ንፈልጦም ጸገም የብሉን። እቲ ሓቀኛ ዝኾነ ኣካይዶም፣ ሓቀኛ ዝኾነ ባህርዮም፣ እቲኦም ናይቲ ስርዓት ካድራት፣ ካህናት ይኹኑ ዲያቆናት ይኹኑ ምእመናን፣ ዓበይቲ ይኹኑ ንኣሽቱ ብዘየገድስ፣ ካድር ካድር እዩ ኩሉ ግዜ። ካህን ክኸውን ይኽእል፣ ተራ ሰብ ክኸውን ይኽእል። እቲ ካህን ምዃኑ ዘፍልዮ ነገር ግን፣ ካህን ልዕሊ ማንም ስልጣን ዘለዎ፣ ሓቂ ክዛረብ ዝኽእል፣ ስለ መስቀሉ ጠጠው ክብል ዝግብኦ ኣካል ስለ ዝኾነ እዩ ሰብ ኩሉ ዝስንብድ። እምበር ብሰብነቱ እንተሪእናዮ ሰብ እዩ። ስለዚ ብሰብነቶም እውን ኣይኮና ንዛረብ ዘለና። ወይ ብሰብነቶም ኣይኮንናን ንዛረብ ዘለና ሕጂ እውን። ብሰብነቶም ከም ኩሉ ሰብ ሰብ እዮም። ግን ከም ካህን ንክህነት ዘዋርድ፣ ንቤተ ክርስቲያን ዘንዕቕ፣ ክብሪ ቤተ ክርስቲያን ለጠቕ ዘብል፣ ምእመናን ከኣ ፍቕሪ ቤተ ክርስቲያንን ፍቕሪ ካህናትን ክብሪ ካህናትን ካብ ዝነበሮም ደረጃ ናብ ዝገደደ ዘውርድ ስለ ዝኾነ፣ እንታይ ኢልዎ ነይሩ ጎይታ ዓለም ክርስቶስ ንቅዱስ ጳውሎስ? ብልሒ እንተረገጽካ ወይ ድማ ሴፍ እንተረገጽካ ንገዛእ ርእስኻ እዩ ዝጎድኣካ። ይመስለኩም ይኸውን ሕጂ ነቲ መንግስቲ ክተሐጉሱ ኢልኩም ባንዴራ ተሓንጊጥኩም፣ ኣብ ርእስኹም መጠምጠምያ ጌርኩም፣ ካባ ተኸዲንኩም፣ ባንዴራ ተጠምጢምኩም፣ ኣብ ክንዲ በስመ ኣብ ኢልኩም ጀሚርኩም ስብሃት ኢልኩም ትዓጽዉ፣ ዓወት ንሓፋሽ ኢልኩም ትዓጽዉ። ቤተ ክርስቲያን ቋንቋ ኣለዋ። መኽፈቲ ልሳን ናይ ሓደ ክርስቲያን በስመ ኣብ እዩ ዝብል። በስመ ኣብ ወወልድ ወመንፈስ ቅዱስ ኢሉ ይጅምር። ኣብ መወዳእታ ኸኣ ስብሃት ለእግዚኣብሔር ኢሉ ይዓጹ። ትፈልጡ ኢኹም። ስለዚ ነዚ ህዝቢ እንታይ ዓይነት ስድነት ትምህሮ ዘለኹም? እቲ ዓወት ንሓፋሽ ምባል ነቶም ካድራት ንግደፍሎም። ካህን ኮንኩም ከይድኩም ኣብቲ ጉዳይ ናይ ክህነት ስራሕ ሰሪሕኩም ትመጹ። ሓቂ ተዛሪብኩም እዩ ትመጹ። ስለዚ እዚ እኳ፣ እዚ ክትገብሩ ኣይከኣልኩምን። ብሓፈሻ ግን ጽቡቕ እቲ ዝገብሮ ዝነበርኩም መቐጸልታ ስለ ዝኾነ፣ ብወግዒ ከኣ ኣብ ኣደባባይ ስለ ዘርኣኹምና፣ እቶም ከማኹም ዝበሉ ካድራት እቲኦም፣ ብውሽጢ ብውልቂ ዝፍለጡ ግና ንኹሉ ሰብ ኣብ መድረኽ ዘይረኣዩ፣ ዝበዝሕ ሰብ ከኣ ዘደናግርዎ ዘይፈልጦም እውን፣ ንሳቶም እውን ከምዚ ከማኹም ጽባሕ ኣብ መድረኽ መጺኦም እቲ ሓቀኛ ዝኾነ መንነቶም፣ ሓቀኛ ዝኾነ እንታይነቶም ንኹሉ፣ ነቲ ዘስተብህልን ዘየስተብሃለን፣ ነቲ ድሒሩ ዘሎን ነቲ ሓሊፉ ዘሎን ነቲ ማእከል ዘሎን ንኹሉ ተዘግህድሉ ሰብ ከኣ ጽቡቕ ነይሩ። ጽቡቕ ምኾነ፣ እቲ ኣእምሮ ዘሎ ሰብ መስተውዓለ፣ ሰብ ከኣ ዘዝሕሾ ምገበረ። ካብዚ ሓሊፉ ግን፣ ከም ኤርትራዊ መጠን፣ ከም ሓደ ወዲ ዜጋ፣ ኣብ ሰዓት እዚ ከምዚ ዓይነት ሰባት፣ እሞ ኸኣ ካብ ካህን ከምዚ ዓይነት ልሳን ክሰምዕ ከሎ ብጣዕሚ ዘሕዝን እዩ። ከም ካህን ከኣ ከምዚ ዓይነት ስነ ምግባር ካብ ቅድስት ቤተ ክርስቲያን ዝተረኽበ ካህን፣ ናይ ሓደ ቤተ ክርስቲያን ካህን ኣገልጋሊ፣ ናይ ክርስቶስ ካህን ከምዚ ዓይነት ጌጋ ዝኾነ፣ ከምዚ ዓይነት ሓሶት፣ ከምዚ ዓይነት ቅተሎም፣ ሕረዶም፣ ዘይሓላፍነታዊ ቃል፣ ምስ መዝነቱ ዘይከይድ፣ ምስ ክህነቱ ዘይከይድ፣ ሓሶት ዝኾነ ቃል ክዛረብ ከሎ ብጣዕሚ የጉሂ። በቲ ኮይኑ በቲ ግን፣ እዚ ምግባርኩም እውን ጽቡቕ እዩ። ነቶም ዝኣምኑኹም ዝነበሩ፣ ነቶም ብመልሓስኩም ገይሮም ዝደናገሩ ዝነበሩ ሰባት ስለ ዝገለጽኩምሎም ብጣዕሚ ነመስግን። ብሓፈሻ ግን እግዚኣብሔር ኣምላኽ ልቢ ይሃብኩም። እግዚኣብሔር ኣምላኽ ልቢ ሂቡ፣ ቅኑዕ ይሕስብኩም ኢና ክንብል ንኽእል። ካብዚ ወጻኢ ግን፣ እቲ ሓደ ምስቲ ሓደ ክጻረፍ፣ እቲ ሓደ ምስቲ ሓደ ክዛረብ፣ ወይ ድማ እቲ ሓደ ምስቲ ሓደ ክዋጠጥ ድሌት የብሉን። ሰብ ክፈቱ ክጸልእ ግን፣ ከም ደቂ ሃገር፣ ከም ዜጋታት ሕግን ሕጋውነትን ዘለዋ፣ ዲሞክራስን ቅዋምን ዘለዋ፣ ወዲ ሰብ ብማዕረ ኣብ ቅድሚ ሕጊ ዝረኣየላ ሕጋዊት ዲሞክራሲያዊት ቅዋማዊት ሃገር፣ ህዝቢ ዝወከሎ መንግስቲ፣ ህዝቢ ዝመረጾ መንግስቲ፣ ህዝቢ ዝወከሎ ፓርላማ ወይ ድማ ህዝቢ ዝወከሎ ካቢነ ሚኒስተራት ይኹን ካልእ ብሕግን ብስነ ስርዓትን እትኸይድ ሃገር፣ ደቂ ሃገር ብሰላም ኣትዮም ብሰላም ዝወጹላ፣ ውሽጣዊ ይኹን ደጋዊ ፖሊሲታት ናይዛ ሃገር፣ ደቂ ሃገር ከም ደቂ ሃገር፣ ዜጋታት ከም ደቂ ዜጋታት መሰሎም ተሓልዩ ባዕሎም ዝውስንሉ፣ ባዕሎም ከዓኒ እቲ ዝሓይሽ ነገር ዝገብርሉ፣ መሰሎም ተኸቢሩ ዝኸድሉ፣ ወይ ድማ መሰል ኩሉ ሰብ ብማዕረ ተኸቢሩ ብሕግን ሕጋውነትን ጥራሕ ተማእዚዙ ዝኸደላ ክብርትን ልዕልትን ዲሞክራሲያዊትን ቅዋማዊትን ሕጋዊትን ሃገር ንኽህልዎ እዩ ናይ ኩሉ ሰብ ድሌት። ካብዚ ወጻኢ ኣነ ክሕሱ እየ፣ ዘይተገብረ ተገይሩ ክብል እየ፣ ዘየሎ ከጋንን እየ፣ ኣብ ኤርትራ ዘሎ ጉዳይ ስቓይን መከራን መታን ከይንዛረበሉ፣ ብዛዕባ ቻይና ክንዛረብ፣ ብዛዕባ ኣሜሪካ ክንዛረብ፣ ብዛዕባ ካልእ ሃለውለው ክብል እየ ዝብል እንተልዩ ካህን ይኹን ካብ ካህን ወጻኢ ግና እዚ ሓሶት ስለ ዝኾነ፣ ሓሶትካ ንማንም ኣይጠቅምን። ኣፍኩም ልጓም ተገበርኩምሉ ጽቡቕ እዩ። ኣይንገብርን እንተልኩም ከኣ ኣብ ቅድሚ ሰብ ተመዚንኩም ትተርፉ ምንም ጸገም ዘሎ ኣይኮነን። ካልእ ግዜ ብካልእ ኣጋጣሚ ክሳብ ንራኸብ ኣብዚ ክኣኽለና እዩ። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ኣሜን።